እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ንሎሚ ሶሉስ 9 መስከረም 2014 ምስ መንእሰይ መርሃዊት ዘካየድናዮ ዕላል ኣዳሊናልኩም ኣለና። ካብ ሎሚ ጀሚርና ኸዓ ሰፊሕን ኣሰቃቕን ታሪኽ ጉዕዞ ስደታ ኣብዚ ሰሙን እዚ ክንዓሞ ክንፍትን ኢና። መርሃዊት ዘሕለፈቶ ሽግር ተጊሃን ተቢዓን ክተካፍለና እያ። ብልቢ ኣቕሊብኩም ክትከታተሉ እንዳተላበና ናብኣ ክነስግረኩም። ኣቦይና ኣደኡን ካንዶ ረጊምኩማ ብርኽቲ ዓደይ፣ ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተም ውላደይ። ኣቦይና ኣደኡን ካንዶ ረጊምኩማ ብርኽቲ ዓደይ፣ ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተም ውላደይ። እዚ ድምፂ መድረኽ ኤርትራውያን እዩ። ስመይ መርሃዊት ይበሃል። ከባቢ መንደፈራ ዞባ ደቡብ፣ ጓል 22 ዓመት። ኣነ ረኻቢ እዚ ኩሉ ሽግር እየ ማለት እዩ። ጸገም ኣጋጢምኒ ካብ ኤርትራ ሕጂ ዝተበገስኩሉ ዕላማ፣ ካብ ኤርትራ ዝወጻእኩሉ ምኽንያት ኣነ በቃ ኩሉ ነገር ጸገም ኮይኑኒ፣ ኩሉ ሸጊርኒ ማለት እዩ። ኣሕዋት ማማ፣ ኣሕዋተይ ኩሎም ከይዶም፣ ኣሕዋት ማማ ኩሎም ምዉታት ስዉኣት ኮይኖም፣ ኣቦይ ናይ ጸገም እዝኒ ኣለዎ። ማማ ከማን ናይ ዓይና፣ ሓንቲ ዓይና ኦፕሬሽን ገይራ ኣውፂኣታ። ኦፕሬሽን ክበሃል ከሎ ዓይና ወፂኣ ኩላ፣ እታ ሓንቲ ዓይና የላን። በዓልቲ ሓንቲ ዓይና እያ፣ በዓልቲ ሓንቲ ዓይና ክትከውን ከላ ከማን ብጣዕሚ እያ ተሸግራ። እታ ሓንቲ ዓይና ማለት እዩ ብፀረር እንዳበለት ገዲፈያ። ጸገም ስድራይ ኮይኑኒ ኩሉ በቃ ኩሉ ሽግር እንዲ ኣነስ ኣብ ክነብር ኣይከኣልኩን። ኩሉ ናብ ገጽ ሓፍተይ ገጸይ ተኸድኩ። ሓፍተይ ሰይቲ ስዉእ ሰለስተ ቆልዑ ዝወለደት። እዋ። ሓፍ ሓወይ ግልጽ ተበልኩ፣ ሓወይ የማናይ ኢዱ ዝተቖረጸ ሳልሳይ ወራር። ካልኦት ኣሕዋተይ ግልጽ ተበልኩ፣ ኩሎም በረኻ። ኩሉ ሃገራዊ ኣገልግሎት ዝኸደ በቃ ኩሉ ነገር በቃ በርቲዕኒ። ኣነ ክንደይ እዮም? ካልኣይ መርዑቲ። ክንደይ እዮም ኣሕዋትኪ፣ ኣሕዋተይ መርሃዊት? ኣሕዋተይ ሓሙሽተ እዮም። ኣነ ሻድሸይቶም ማለት እዩ። እዋ፣ ኣዋልድን ኣወዳትን? እወ፣ ኩላህን ሓንቲ ጓል እያ ዘላህን። ንሳ ድማ ሓንቲ ብሓንታ ሰይቲ ስዉእ ሰለስተ ቆልዑ ምስ ወለደት ተሰዊኡ ሰብኣያ። እዋ። ንስኺ ዝነኣስኪ ኢኺ ማለት ድዩ? እወ፣ ኣነ ንእሽተይ። ንእሽተይ ኢኺ። ኣነ ንእሽተይ፣ ኣይ፣ ኣነ ድማ ብንእሽተይ ተመርዔ፣ ኣቦይ ኣደይ ገዲዶም ሳዋ ክትከዲ፣ ንስኺ ድማ ክትከዲ፣ ኣሰር ኣሕዋትኪ ምስ ኣሕዋትኪ ክትኮኒ፣ ንዒ ብሓዳር ግበሪ፣ ንዒ። ኣደይ ድማ ብጣዕሚ በቃ ኣሕዋተይ ውለድለይ ትብለኒ፣ ኣሕዋተይ ኩሎም ስዋኣት በቃ ብጣዕሚ ኣደይ ንዒ ስኺ እክን እቶም ኣሕዋተይ፣ ኣሕዋትኪ በረኻ ወፊሮም፣ ንዒ ደኣ ሓዳርኪ ግበሪ እዛ ጓለይ፣ ንዒ ሳዋ ክትወርዲ ኢኺ እናበለት፣ ኣቦይ ከማን ኣቦኡ ስዉእ። በቃ ብዙሕ ነገር እዩ ናይ ገዛናስ እንድዒ። ኣበይ ኢኺ ብዙሕ ዓቢኺ? ነገር እዩ። መርሃዊት፣ ኣበይ ኢኺ ዓቢኺ? ኣነ ዞባ ደቡብ ከባቢ መንደፈራ። ከባቢ መንደፈራ። ትምህርቲ ከ ኣብኡ ኢኺ ተማሂርኪ? እወ፣ ኣብ መባእታ በፂሐ ዳሕራይ ሓሊፈ ድማ ተርኣሚ ዝበሃል ተማሂረ ማለት እዩ። እወ። ሕጂ ክትምርዓዊ ከለኺ ትሕቲ ዕድመ ኢኺ ተመርዒኺ ማለት ድዩ? እወ፣ ጓል 16 ዓመት ናብ 17 እናኸድኩ እየ ተመርዐ። ንሳዋ ክትከዲ ኢኺ ተማሂርኪ እውን ንሳዋ እዩ። ትምህርቲ ደይ ጽቡቕ ምዃኑ ጥዑም ምዃኑ ትፈልጢ እያ፣ ግን ክትከዲ እኒኺ ጓለይ ድማ ኣነ ምስ መን እየ እሞ ክትምርዓውለይ? እወ። ወበቃ ብጣዕሚ ትፈርሕ። ኩሎም ኣሕዋታ ዓባይ 12 እያ ወሊዳ። ካብ 12 ከብዳ ክልተ ተሪፈን። ሓንቲ ደይ ማለት እዩ። ሓንቲ ደይ ካልኣይታ ድማ ኣላታ ጓል። ክልቴን ኣዋልድ ዋላ ሓንቲ ክገብራ ኣይክእላን እየን። በቃ ኩሉ ነገር በቃ ሽግር ኣደይ ናይ ስዋት ኣልዒላ ትነብዕ። ኣቦይ ናይ እዝኒ ጸገም ኣደይ ድማ ዳሕራይ ብንብዓት ዝኣክል ኢልዋ ሓኪም። ንእሽተይ ዘይትጠቅም ነገር ዕንጨት ሃሪማታ ኣብ ግራት ምስ ከደት ኣነ ኣደ ቆልዓ ኮይነስ ንሳ ከይዳ ከተምጽእ ካብ ግራት ዝምጽኣሉ ነቲ ግራት ተሓጽሮ ካብ ሕርሻ እወ። ንኡ ከተምጽእ ምስ ከደት ዓይና ሃሪማታ ቀትሪ ምድሪ ምስ ሃረመታ ብታሕቲ ሃሪማታ ሰበብ እያ ንሳ ምስ ሃረመታ በቃ ዓይና ምጉልን ደምን ሒዙ ኣይ ሓወይ ሓሚማ ሕክምና እዚኣ ኣይትኾነክን እያ ንዓኺ ኢሎማ። ነታ ሓንቲ ዓይንኹም ክሳብ መሽሚሻ እያ ደላ ብደምን ምጉልን ብውሽጢ ኢሎማ። ኣይውፃን ኢላ ኣይሓወየትን። ኡይ ምስላ ኣይተመሰለላን። ኡይ ኢላ መን እዩ ክፍርመላ ኣቦይ ቀሪቡ ማለት እዩ። ኣሕዋተይ ኩላና ምስ ቀረብና ንሕና እውን ረኽሲ ስለ ዝኾነ ኣይንቐርብ ኢና። ዓይኒ ሰብ ዶ ትወፅያ? ከመይ ክትወፅእ? ናበይ ክትመውት እያ? በቃ ኢልና በዓል ጥዕና ድማ ኣይኮነት ብዙሕ ዝፀገም ኣለዋ። ሕምምቲ እያ ጥዕና ብላን ማማ ማለት እዩ። ከመይ እንታይ እያ ክትከውን ኢልና እዚ ኩሉ ሽግር ሕራይ እሺ ተባሂሉ እሺ ኢላ ጌራ ሓንቲ ዓይና ኩላ ወፅያ። ሓንቲ ዓይና ብምልእታ ኣውፅኦማ ካብ ክሳያ ካብ ውሽጣ ኩላ ዓይኒ ኣውፅኦማ። መቸም ቁሩብ ዕርፍቲ ረኺባ እምበር ብዙሕ ለውጢ የምፅኣላ። ሓዊ ይሃለንካ ዓይነን? ሓወየትን ወላ ሓንቲ ጥቕሚ ከማን የብሉን ወላ ሓንቲ ሓወየትን ግን ተሓይሽ ካብቲ ቃንዛ ኡይ ትብሎ ነበረት ገፃ ንቕድሚት ተወጢጡ ነበረት ምስ ኣልገሱላ ገዛ ጠጠይ ትብል ኣነ ወደይ እሳ ትሕዘለይ ማለት እዩ። ምሳይ ወደይ። ሕራይ ወዲ ክንደይ ወድኺ መርሃዊት? ወዲ 6 ማለት እዩ። 2008 እየ። ክንደይ መዓዝ? 6 ዓመት፣ 2008 እዩ ተወሊዱ። ኣነ ምዚ ጸገመይ ኩሉ ነገር ጎደሎታት ኣለኒ፣ ናይ ምርሳዕ ነገር በቃ ማለሽ። ደሓን፣ ደሓን፣ ደሓን እየ። ይቕሬታ። ከመይ ምሳኺ ሒዝክዮ ኢኺ ወፂኽን ወድኺ? ኣይወ፣ ኣይወፃኹን። ናበይ ሒዘዮ ክወፅእ ኢለ እዚ ኩሉ መንገዲ ምስ ኮነ ናበይ እየ እሞ ከብሎ ኢለ ኣነ ነፍሰይ እየ በቃ ሃፅ ኢለ በቃ ኩሉ ነገር ዋላ በቃ ኩሉ ኣይጠዓመንን። ክንደይ ጌርኪ ካብ ትወፂ? መዓስ ኢኺ ተበጊስኪ ካብ ገዛ? ኣነ 2 ዓመት እየ። ዓመት ኣብ ሲና ማለት እዩ፣ እዚ ኩሉ ስቓይ። ዓመትን 7 መዓልትን እየ ከማን። እቲ ድማ ኣብ ሩማንያ ዝተባህለ ኣብ ግብፂ። ሕራይ። ኣነ ኣብ ግብፂ፣ ኣነ እኮ ግብፂ ምስ ተደብደበት እየ ወፂአ። ግብፂ ምስ ተደብደበት ኢና እምበር ወፂና። ንሕና ዋላ እቲ ዝኽፈል ተተኸፈለልና ዋላ ሓንቲ ካብኡ ናብኡ እንዳሸጡ ብዙሕ ነገር እዩ እንድዒ። ሕራይ፣ ሕራይ። ነብሲ ነብሲ። ደሓን፣ ካብ መጀመርያ ምእንቲ ሰማዕትና ከማን ክርድኦም እቲ ዕላል ክኽተልዎ፣ ካብ መጀመርያ ኣትሒዝኪ ንገርኒ። ክትወፂ ከለኺ፣ ካብ ገዛ ክትወፂ ከለኺ ሲ እንታይ እዩ መጨረሽኡ ንክትወፂ ደሪኹኪ? ደገ ምስ ወፃእኻ ዝሓሸ ህይወት ኣሎ ካብ ዝብል ድዩስ፣ ደይሓሰብክዮ ድዩ? ብኸመይ እዩ እቲ መጨረሻ ሰዓት ክትከዲ ዝወሰንኪ? ኣነ ዳ በቃ ኣብ ደገ ወፂኤስ ስድራይ ክኣሊ፣ በቃ ክኣሊ ስድራይ መሊስካ ድማ ከምኡ ኢለ ከለኹ ኣነ ኣብ ትሕቲ ስድራይ ከለኹ እዋ። ኣብ ትሕቲ ስድራይ ከለኹ ጥሜት ጸገም ኩሉ ምስ ኮነና በቃ ኩሉ ሽግር ምስ ኮነና እስከ ክወፅእ ንደገ ክፍትን ሱዳን ክኸይድ እዋ። ዓቕሊ ጽበት፣ ዓቕሊ ጽበት ገንዘብ ድማ ሰብ ኣለቀኒ ኢለ ሸቐጥ ጀሚረ። ሸቐጥ ድማ ካብ ጽርግያ እንዳገፈፉ ምችቤ እንዳጎየዩ ኩሉ ነገር በቃ መሊሰ ተሰነ ጀሚረ ማለት ተሰነ ምስ ከድኩ ኬላታት ኢልካ መቁጸሪ ዘይብሉ ኬላታት ፈኹሰለይ ገንዘብ ሓይለይ ውሑድ ስለ ዝኾነ እዚአን ኣርቲፊሻል ይሒዘን ኣርቲፊሻል በቃ ከም ሓሽሽ ከምዚ ሓደ ነገር ዝሓዝካ እዮም ዝርእይዎ። እወ። ከምዚ ሓደ ነገር በቃ ኣነ ሰን ክጎድለለይ ክሓስረለይ ኣብ ቦርሳ ሒዝ ከብለን ዝዓይነቱ እንድዩ። እወ። ከምዚ ዓለ ዝበዝ ጀመርኩ እየ እምበር እንድዒ ንዑ ድማ እንዳሕደጉ መሊሰ ተንሰልደይ ተቆሊበ ይመፅእ ምስ ዓይኒ ንብዓተይ ይኣቱ ንገዛይ ጥራይ ደይ። ብዙሕ ነገር እዩ በቃ ከምዚ ምስ ኮነኒ ኣነ እንከላይ እዚ ድማ ከምዚ ከም ዘለዎ እዚ እንከላይ ከምዚ ጥራሕ ኢለ ምስ ኣተኹ በቃ ሽዑ እስከ ክፍትን ክኸይድ እየ ኣነ ካብዚ ክወፅእ እየ። መሊሱ ድማ ባባ ብረት ሒዙ ገዛ ኮፍ ኣቢልዋ ፀኒሕኒ። እወ ኣነ ምስ መፃኹ ንገዛ ብረት ሒዙ ተባሂሉ ዓዲ ወዲ ብረት 65 ዓመት ሰብዑ እዩ ባባ ተጋማግም። እወ እወ ብረት ሒዙ ተባሂሉ እዛ ብረት ኣብ ምስ ከደና እውን መንደፈራ እዞም ደቀ ኢልዎም ኣነ እዝነይ ዘይሰምዕ ዘይተዓለምኩ ኣይተዓለመን ባባ ኣቦይሲ ታዕሊም ኣይወረደን ኣይተዓለመን እተዓለመ እንካ ሕዛ ኢሎሞ። ከምኡ ተባሂሉ እሱ እንካ ሕዛ በሉ ብዛ መሸማዓንኩም እትውለይ መሸማዓ ኣለኩም ኣብ መሸማዓ ኣቲኹም ሃቡኒ ዋላ ክስከማስ ኣይከኣለን። ኣብ መሸማዓ ኣንጠልጢሉ ምፂኡ ቆፎ ናይ እኽሊ መቐመጢ ኣሎ ኣብ ቆፎ እትይዋ ነታ ብረት ማለት እዩ። ኣነ እዚ ኩሉ ሪኤ በቃ ጉሄ በቃ እንታይ እዩ እዚ ከመይ እዩ እንታይ እዩ ጉዱ እንታይ እዩ ዝበሃል ዘሎ መሊሰ ድማ ይሰምዕ ወረ ድማ መፂኡ ዋላ እዚአን ሓንቲ ወሊድክን ዘለኽን ክትወርዳ ኢኽን ኣዋልድ ብረት ክሕዛ ኢኽን ንዕነ ክትወርዳ ኢኽን ከምዚ ምስ ኮነኒ በቃ ኩሉ በቃ ዓቕሊ ፅበት እስከ ክፍትን ክኸይድ እየ ክጠፍእ እየ ኣነ ክወፅእ ካብዚ ሃገር ኢለ ወፂአ ጠፊአ ማለት እዩ። ከመይ ጌርኪ ጠፊእኺ? ምስ መን? ከመይ ጌርኪ ትፈልጥዮ እቲ መንገዲ? ጎረቤትና እየ ንዓይ ሒዝኒ ወፂኡ። ንሱ ድማ በቃ ኣገልግሎት ቆልዑ ሒዙ ሸውዓተ ቆልዑት ኣገልግሎት እዩ ንሱ ድማ። ኣሃ ኣብፅሓኒ ኣነ እውን ክኸይድ ኢልክዮ ማለት ድዩ? እወ ዋላ ንሱ ኣነስ ከምዚ ኢለ ይጭነቕ ርኢኒ ከምዚ ኢለ ተገፊፈ ኣነ ከምዚ ኢለ ኮይነ ከምዚ እኮ ኮይነ ሕጂ ድማ ከምዚ ኢለ ተለቃሕኮ ልቃሕ ከይከፈልኩ ከምዚ ገይሮም ይሕዲጎምኒ ከምዚ ገይሮም ምሰልኩ ንሱ ድማ እሞ ኣነስ ክወፅእ በይንከ እየ ክጥፋእ ናበይ እየ ከሞ ክጠፍእ ሕጂ ድማ ብረት ሒዚ ክትበሃሊ ኢኺ እወ ፈልጥ ብረት ሕዚ እንዲ ዝበሃል ዘለዎ ብረት ክሕዝ ንባዕለይ ድማ ሕጂ ብረት ክሕዝ እንታይ እዩ ክኸውን ከመይ እዩ ተባሂልካ በቃ ሽዑ በል ንዕናይ እሱ ድማ ጓሉ ድማ ምሳይ ተበጊሳ። እወ። ጓሉ ንሱ እሱ ኣገልግሎት እዩ። እወ። ኣገልግሎት ስለ ዝኾነ በዚ ጋሽ ባርካታት ቡዩ ቦቱ ንዓናይ እግርና ዝመርሐና በቲ ዝፈልጦ ነገር ክኸይድ እየ እንዳለ ሒዝና መፂ መንገዲ ሸውዓተ መዓልቲ መንገዲ ጠፊእና ኣብቲ ናይ ትማሊ ዝነበርናዮ ኣብቲ ናይ ትማሊ ዝነበርናዮ እንዳተመለስና መንገዲ ሸውዓተ መዓልቲ። እወ ናብኡ ንመፅእ እወ ኣብኡ መፂና በቃ ኣነ ንክብሪ ባባ እየ ዝብሎ ዓብዩ በቃ ባባ እየ ኢሉ በቃ ባባ መሊስና ናብኡ ንምለስ ኣለና ንብሎ ወላ ንሱ በቃ ደኺሙ ንዓይ ሓንሳብ ይስከመኒ ማይ ብክራማት እዩ ነይሩ ሓሬት ክንረክብ የስየና ካብቲ ማይ ብጥምየት ኩሉ በቃ ኩሉ ከፊልና ነፍስና ተቕንዑ ዘለኹም ናበይ? ንምብራቕ ገፅካ ጥራይ ዝኽየድ ጥራይ የብለና ባባ። ንሱ ሒዝና በቃ በዚኣ ዶ በዚኣ ካብ ጣሻ ንወፅእ ካብ ገለ ንወፅእ ወታደር ከይረኽቡና ንሃድም ድምፂ ተሰሚዕና ንሃድም ማይ ሙሱ ሙሱ በርቅን ገለን ክረምቲ ነይሩ ሽዑ በቃ ክረምቲ ነይሩ። እወ። ክረምቲ ነይሩ እቲ ግዜ እዚ ብኡ ንቕፅል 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 ድሕሪ ሸውዓተ መዓልቲ ሓፊር ትበሃል ቦታ ኣቲና። ሓራ። ሓፊር ትበሃል ቦታ ኣቲና ኣብኣ ክልተ ሰባት ፀኒሖምና እንዳ ወታደር ማለት እዩ። እወ። ክልተ ሰባት ኣብኣ ፀኒሖምና ንሕና ሰለስቴና ልቻ ጓሉ ኣነ ሙሉጌታ ሰለስቴና ክልተ ኣብኣ ፀኒሖምና እሶም ድማ ይሕዋት ኢና ኢሎምና። እሶም ድማ ክልቲኦም ይሕዋት። ሓራ። ናይ መን ወታደራት እዮም እዚኦም ሕጂ ናህና? ሓፊር ላላ ሓፊር እንዲና ኣቲና መሬት ኤርትራ ተወዲኡ በቃ ተወዲኡ ሓፊር ኣቲና። ዶብ ሰጊርኩም? እወ እወ ዶብ ሰጊርና መወዳእታ ክስታይ ትበሃል እዚ ዓዲ እዚኣ እንታይ እያ ትበሃል ገርገፍ ገርገፍ ወዲእና እያ። እወ። ገርገፍ ወዲእና ንዓና ኮፍ ኣቢሉ ኣብ መሸላ ሓቢእና ከይዱ ባባ ሓቲቱ እዚኣ እንታይ ትበሃል ኢልዎም እዚ ዓዲ ከምዚ ኣብዑር እዮም ጠፊኦምን ኢሉ ሽጣራ ተጠቂሙ ኣብዑር ጠፊኦምን እዮም ንዓይ ኢሉ ኣብዑር ጠፊኦምን እዮም መፅእ እዚኣ ቦታ እንታይ ትበሃል ገለ ኢልዎም እዚኣ ገርገፍ እያ ትበሃል ገለ ኢሎሞ ማለት እዩ ሓቢሮሞ። ካብኡ መፂና እቱ ኢልና ወተሃደር ገርገፍ ሒዞምና እዚኦም ናይዚኦም ዓዲ ሓፊር ሒዞምና ማለት እዩ። ኣብ ሓፊራ ኣቲና ኮፍ ኢልና ማለት እዩ። ወተሃደር እዮም ወተሃደራዊ ዝመለሱ ኮፍ ኢልና እንኳዕ ደሓን መፃኹም ኢሎምና ማይ ኣምፂኦምልና ማይ ሰቲና ፉል ኣምፂኦምልና ዝብላዕ እቲ ድኻም ኣቢና ምብላዕ መንገዲ ሸውዓተ መዓልቲ ኩሉ ነብስና በሸቕሸቕሸቕሸቕ ኢሉ ጥራይ እግርና ተሳእና ሽዑ እዩ ተሪፉ። በሸቕሸቕ ኢሉ ብኩሉ ነገር እቲ መግቢ ኣይበላዕናን። ኮፍ ኣቢሎምና ኣብኡ በቃ ኮፍ ኢሉ እቲ ማይ ሰቲና። እቲ ማይ ድማ ኣይተብዝሓ ኢልና ባባ ዋላ ንባዕሉ የብዝሕን እግርኽን ጥራይ ዘርጊሕኩም ኮፍ በላ። ዘርጊሕና ኮፍ ኢልና ኣብዛ ትሕቲ ገረብ ደቅሱ ኢሎምና። ገረብ ኣላታ እሳ እታ ሓፊር ትበሃል ቦታ ናይ ወታደር። እሶም ኣብ ዓራት ደቂሶም ኣብኡ ገረብ ኣላ ኣብታ ትሕቲ ገረብ ደቅሱ ኢሎምና። ደቂስና ካብዚኣ ንፅባሕ ንኮ ክንወስደኩም ኢና ንክስታይ ንሸገርኣብ። እዋ። ንሸገርኣብ ክንወስደኩም ኢና ኢሎምና። ሕራይ ኢልናዮም። ከማኹም ድማ ክመፁ እዮም። ኤሪትሪ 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 ብጁ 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 እዚኣ ትርድኣኒ። ክመፁ እዮም ከማኹም ኣኽዋንኩም ኣኽዋን ንጅምዐኩም ትኸዱ ይብሉና ማለት እዩ። ሕራይ ኢልናዮም። ኣብኣ ኮፍ ኢልና ኣነ ዝግምግሞ ሰዓታት ሰዓት 1 ይኸውን ይብል። እዚ ብዕራይ እዚ ኣድጊ ከልቢ ውሕ ውሕ ድምፂ ናይ ኣድጊ ይሰምዕ ነይረ። 1 ለይቲ ድዩ እዚ? እሶም ድማ ቴሌፎናት እዮም። እወ ገምጋም እዩ። ሰዓት 1 ናይ ለይቲ ኣነ ይግምግም፣ እቲ ሰዓት እንደ ኣነ ይግምግም ይኸውን ይብል። ከባቢ ሰዓት 7 ናይ ምሸት ኣቲና ኣይደቀስናን። ኩሉ ነብስና ስለ ዝቆሰለ በቃ ኢልና ትሕት ትሕት ትሕት። እሶም ቴሌፎኖን ብፀልማት እንድዩ ቴሌፎን ብልጭ ክብል ግን ንሪኦም ኣለና። ቴሌፎን ብልጭ ክብል ንሪኦም ኣለና። እቲ ብርሃን ናይ ቴሌቪዥን ናይ ሞባይል ንርኢ ኣለና። ተደዋዊሎም ተደዋዊሎም እንታይ ይገብሩ ኣለዉ? ንሕና መሬት ወጊሓስ ናብታ ሸገርኣብ ትበሃል ክንኣቱ ንፅበ ኣለና። እዚኦም ራሻይዳ ፀዊዖምልና። እቶም ወተሃደር ባዕሎም ራሻይዳ ፀዊዖምልና። እቲ ሓደ ዓረብ ይሰምዕ እዩ። እቲ ሓደ ነቲ ሓደ ሓው ምሳኹም ደሎ ሓደ ሓው በዚ ጋሽ ባርካ ንተስፋ ኣለም፣ ንተስፋ ኣለም ሓዉ ማለት እዩ። ወሊድ ሽሙ ኣብኡ ተላሊናዮም ሽዑ ማለት እዩ። ኣይደቀስናን። ናሙ እዚኣ ናሙ ናሙ ድማ እዚኣ ሰምዕ ነይረ። ሕጂ ፅኒዐያ ሳላ ሽግረይ ድማ ብግልፂ ናሙ ድማ ይብልና። እንታይ ይብሉ ኢልና ሕራይ ኢልና ድቅስ ንብል። መሊስና ድማ ንዘራረብ። ንሕና ንመሬት ንክትወግሕ እሞ ፀሓይ ክንሪኣ ሽዑ ፀሓይ ምስ ረኣየት ኣብቲ ዝበሉና ሸገርኣብ ክንከይድ ኣብቲ ናይ ስደተኛ ቦታ ንጎ ኢልና። እዚኦም ሽዑ ያላ ያላ ብረቶም ዓጢቖም ያላ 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 ተሱ ተሱ ኢሎምና። ኣተ ወታደር ሸሞንተ ክንፍቅዶም ኣይፈለጡ። በቃ ሰንቢድና ሰንቢድና ግልፅ ግልፅ ኢልና ንዕና ንዕና ያላ ያላ ድፍ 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 ኣብሉና። ናበይ ኢና ናበይ ኢና ኢልና ንሕና በቃ ገሪምና ንዕና ንዕና ሸገርኣብ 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 ብድድ ብድድ ኢልና ምስኦም ከም ጎፅ ጎፅ እዮም ዘብሉኻ። በቃ ከም ገሊኦም ጎፅ ጎፅ ዘብሉኻ ሸገርኣብ ሸገርኣብ ኢሎም ካብኡ ውፅኦምና ማለት እዩ። ካብታ ናቶም ወሲዶምና። ሽዑ ንዓይ ተስፋ ኣለም ዝበሃል ነቲ ሓዉ ኣብ ኣጉዶ እትዮምና። ኣብ ኣጉዶ እትዮም ኣብኡ ብረት ዕሚሮም ኮፍ ኣቢሎምና። ሃ ዝበለት ኣጉዶ ብረት ዕሚሮም ንክልቴና ኣብኣ ኮፍ፣ ንሰለስቲኦም ድማ ከምዚ ገይሮም እንዳደፋፍኡ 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 ወሲዶሞም ማለት እዩ። ወሲዶሞም ኣነ ዋ ከይዱ ሙሉጌታ ሙሉጌታ ከይዱ። ስቕ በሊ ስቕ በሊ ስቕ በሊ ኢሉኒ። በቃ እሱ ስቕ በሊ ኢሉ ነታ ብረት ኳሕ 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 ከምዚ ከምዚ ድምፂ ጠቅ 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 ኣቢልዋ ነታ ብረት ኮፍ ኣቢሎም ከምዚ ገይሩ ክሃርመኒ ከምዚ ጎፅ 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 ነብሰይ ኩሉ እንታይ እሞ ክብል ፈሪሐ። በቃ ኩሉ ነብሰይ ማይ ኮይኑ ኣብ ክዳነይ በቃ ክሸይ እንደደ ማይ ኮይኑ እሱ ድማ ፈሪሑ እቲ ወዲ ማይ። ሽዑ ፅንሕ ኢለስ ድምፂ ሰሚዐ ከምዚ ዝተሓነቐ ዝብል ናይ ሰብ ድምፂ ሕራይ። ድምፂ ናይ ባባ ሙሉጌታ ይሰማዕ ኣለኹ። እወ ንክልቴና ኣብኣ ተሪፍና ሰለስቲኦም ወሲዶሞ። ወላ ሓንቲ ቋንቋ ንረዳዳእ ስኢና ነቲ ድማ ወሲዶሞ ቁሩብ ዝሓይሽ ወሲዶሞ። ሽዑስ ካብኦም ክሃድም ሙሉጌታ ማለት እዩ። ሙሉጌታ ካብኦም ክሃድም ሲ ዓቕሊ ፀቢብዎ ካብኦም ክሃድም ኣብቲኦም ራሻይዳ ኣብ መሸላ እዮም ራሻይዳ መኪና እትዮም ክፀንሑና ካብኦም ክሃድም ሲ ካብኦም ክሃድም ፈንጠርጠር ክብል ርእሱ በቲ ማዕኮር ብረት ገይሮም ሃሪሞም። ኣነ እዚ ሕጂ ዳሕራይ የኹርዮ ንዖም ብዝኾነ ኣውዲቖሞ ነጊራኒ ማለት እዩ። ልቸሱ ኣብ ኮለይ ተዘርዩ ነጊሮ ክሃድም እዩ ሓሲቡ ከምዚ ገይሩ እያ ክትብለኒ ዳሕራይ ዋላ ክትዛረብ ኣይትፈቅድን ኢኻ። ሽዑ ከምኡ ምሰሉ ው ድምፂ ሰሚዐ ኢለ ንዑ ኣታ ሽምካ ጠፊኒ መን ኢኻ ሽምካ ድምፂ ሰሚዐ ከም ናይ ተሓነቐ ሰብ ድምፂ ሰሚዐ እንታይ ኢና ኮይና ከመይ እዩ እንታይ እዩ ሸገርኣብ ደይኮኑ ኮስና እንታይ እዩ ከመይ ይብል እሱ በቃ ድንን ኢሉ እቲ ወዲ እንታይ እዩ እንታይ እዩ ከመይ ከም ሽዑ እሱ ነታ ብረት ከም ጠቅ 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 ኣቢለ ጠባብ እያ ብጣዕሚ ተኣሽሙ። ሽዑ ድምፂ ሰሚዐስ ናበይ ከም ዝወሰድዎ ምሳ ድማ ምሳይ የላን ልትሻ ምሳይ የላን እንታይ እሞ ክብል ወይ ቋንቋ ኣበይ ኣላ ሓፍተይ ኣበላ ልትሻ ይብልኒ ኣበሎ ባባ ሙሉጌታ ይብልኒ ኣበሎ እቲ ሓደ ይብልኒ ክልቴና ከምዚኣ ኢልና ጥራይ ድያ እቲኣ ተኣሽሙ እቲ ዘራእቲ ድማ እቲ ቦታ። ሽዑ ዳሕራይ ከይዶም ንዖም ኣብፂሖሞም ንዓና ወሲዶምና። ተመሊሶም ንዑ መፂኦም። እወ ንዑ እንዳደፋፍኡ ንዓይ ድማ ክልተ ሰለስተ መፂኦም ንዓይ ኢዱ ሒዙ ኣብኣ ድማ ማይ ዝዓቆረ ከምዚ ዲጋ ነገር ምሽ ኣሎ ዲጋ ነገር ዘበለ ተኣዋንቲ ክዳኑ ቤት ከም ደውፅኦ ሓፂር ስረ ዝገበር ብራቴሎ ንላዕልን ንታሕትን ዝገበር ንዖም ብኦም ሕሊፎሞ ንዓይ ድማ ከምኣ መፂኒ ከምዚ ዕቋር ምሽ ማይ ኣሎ ብኣ ክሕልፈኒ። እስዋ ኣነ እንታይ ኣነ ናበየ እሞ ናበየ ኣበሎ ኣቦይ እኮ ናበየ ኣበይ ኣሎ እሱ እሱ ሓፍተያ እኮ ጥራይ ይብል በቃ ብትግርኛ። ሽዑ በቃ ፈሪሐ እንታይ ዝገብሮ ኣነስ እንታይ እንታይ ንኸውን ንዑ ድማ ደፊኦም ደፊኦም ቅድመይ ንዓይ ድማ ደፊኦም ደፊኦም ልበይ እሱ ድማ ክረው ኣቢሉ ሒዙኒ ክንድገሎ ኸውን በቃ ፀለሎ ይመስል። ሽዑ ካብኡ ኣውፂኡ ሸገርኣብ ሸገርኣብ ብለኒ ሕራይ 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 ይብሎ። እታ ሸገራብ ፈሊጥያ፣ ሕራይ ሸገራብ፣ ሸገራብ ብል እንዳደፍአ፣ እንዳደፍአ፣ እንዳደፍአ ወሲዱ። ካብኡ መፂኦም ፃዕዳ ክዳን ጀለቢያ ዝገበሩ፣ ጀለቢያ ዝገበሩ ክዳን መፂኦም። ኣብኣ ከይበፃሕኩልኪ እምበር፣ ኣብኣ ከይበፃሕኩልኪ፣ እዚ ወዲ ክዳነይ ይግፍጭለለይ ማለት እዩ ንዓይ። ክዳነይ ይግፍጭለለይ እዩ ክብል ኣፈይ ይሕዘኒ። ንዕኡ ድማ ካባይ ኣምሊቖ በይነይ ተሪፈ። እዩ ክብል በቃ ንዓይ ኣፈይ ዓብስኒ ማለት እዩ። እንታይ እዩ ክገብረኒ፣ እንታይ እዩ ኮይኑ ደኣ፣ ዋእ፣ እንታይ እዩ ዝገብር ዘለኹ ኢለ። ሽዑ እቲኦም ድማ መፂኦም፣ መፂኦም ምስኡ ነፅ፣ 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 ነፅ ተባሂሎም ንዓይ ቁልቁል ኣፈይ ደፊኒ ማለት እዩ። ኣብ ጭቃ ተዋሒጠ፣ ጭቃ እዩ። ኣብ ጭቃ ተዋሒጠ በቃ ዓመፅ ፈፂሞም ኣብ ርእሰይ ማለት እዩ። ኣይፍለጠንን ዘሎ እዚ ኩሉ ሓፍተይ ካባይ ተፈልያ ማለት እዩ። ንሳቶም ዘየለዉ በይነይ ኮይነ ማለት እዩ። ኩላቶም ምሳይ ዝነበረ ሓደ ወዲ ድማ ወሲዶሞ ካባይ ደየለ። ንሳቶም ከ? ኣብ ቅድመይ ከይዶም ዘየለዉ ኮይኖም። ሓሙሽተ እንዲና፣ ልችያ፣ ባባ ሙሉጌታ ኣቦኣ ማለት እዩ። ወሊድ ተስፋኣለም። ኣነስ በይነይ ተሪፈ። ቁልቁል ኣፈይ ደፊኦም፣ እቲ ሓደ ገይርንስ መሊሱ ድማ እቲ ሓደ ተመሊሱኒ ናባይ። እዚ ኩሉ ምስ ጭቃይ ከለኹስ እንታይ እዮም ዝገብሩኒ ዘለዉ? ሽዑ ጎቲቶም፣ ጎቲቶም ኣብ መኪና፣ ኣብ መኪና ኣብ ቅድሚት ናይ ቁሩብ ድረኣየኒ፣ በቃ ንብዓት መሊኡ እዚ ኩሉ ይፍለጠኪ፣ ይፍለጠኪ ነይሩ። ኣብ እግሪ ሕልኽ ሕልኽ እንዳበለ እቲ ኩስትመይ ምስቲ ጭቃ ተጠቓሊለ ጉትት እዮም ዘብሉኒ፣ ጉትት፣ ጉትት፣ ጉትት እንዳበሉ። ንዓይ ተበልኩስ እቲኣ መኪና ራሻይዳ ዝብሉ ዝተጠምጠሙ ጥራይ እንተይ በቃ ሰሚሉ ምስ ጸላም ወላ ሓንቲ ነገር ኣይረን። ስሕብ፣ ስሕብ፣ ስሕብ ኣቢሎም ኣብ መኪና ላንድ እዚኣ ቶዮታ ዝብል ጽሑፍ ዘለዋ ማለት እዩ። ኣብኣ ይእትው ኣቢሎምኒ። ሓደ ኣውቲስታን እቲ ካልኣይ ናብኣ ኮፍ ኢሎም፣ ኣነ የሕዋተይ ኣበ ልቺ ኣበላ ሙሉጌታ ኣበሎ፣ ጎኒ እዝነይ፣ ክልቲኡ ጎኒ እዝነይ ጽፍዕ፣ ጽፍዕ። እንታይ ኮይኑ እዚኦም ራሻይዳ እዮም፣ እንታይ እዩ ከምዚ ጌርካ ዲዳ ንሸገር ኣብ ዝኽየድ? እንታይ ኮይኑ፣ እንታይ እዩ እዚ ኢለ በቃ፣ እንታይ ኢለ በቃ፣ ነዚ ክስቱመይ ሓፍ ከብል ፍሕፍሕ ኢለ ከመይ ገይረ ብጭቃን ብገለን ከመይ እሞ እንድሕቲ ህይወት ጎይታ ከምዚ ኢለ ክወስስ እንድዒ፣ ከምዚ ምስ ኮነ ሽዑ ከይደ እንታይ ከም ዝበሎ ንፋስ ኮይኑ እንዲልዋ ሓደ ንዓይ ኣውሪዶም ቁሩብ ትንቅስቐስ ምስ ኣበለት ኣስቂሎምኒ። ኣበይ እዮም ዘለዉ ከማን ኣይፈልጥን። ንሶም ሙሉጌታ ዋላ ንሱ ዋላ ንሳ ልቺ ኣነ ኣበይ ከም ዘለዉ ኣይፈልጥን። ሽዑ ሰቒሎምን መሊሶም ምስ ከድና ንዓይ ንላዕሊ ኣውፂኦምኒ። ንላዕሊ ኣውፂኦምኒ ስትሬት ዘበልዎም ኢዶም ንድሕሪት ተኣሲሩ። ኢዶም ከምዚ ገይሮም ሲ ብኸብዶም ኣብኡ ደቂሶም ወሰን ወሰና ድማ እቲኦም ራሻይዳ تعرف እዚ ኣብታ ድሕሪት ናይ ማኪና። እወ፣ ካብ ኣውፂኦም ኣብኣ ድማ ተዓኪማ ፀኒሓትኒ እታ ሓፍተይ እታ ልችያ። ኣብኣ ተዓኪማ ፀኒሓትኒ፣ ንዖም ድማ ገመድ ገይሮም ኣሲሮም ከምዚ ገይሮም ኮፍ ኢሎም ኣብኡ ኮፍ ኢሎሞም። ኣነ ዘይፈለጥኩ ኣበይ ኣለዉ እየ ዝብል ዘለኹ ኣብ ኣነ። ርእሲኦም ኮፍ ኢሎም? ኣብ ርእሲኦም ኮፍ ኢሎም፣ ኣነ ኣበይ ኣለዉ ይብላን። ልችያስ ኣበይ ኣለዉ፣ ኣበይ ኣለዉ፣ ኣበይ ኣለዉ ልችያ፣ ልችያ ኣበይ ኣለዉ እሶም ይብላ ከምዚ ገይረ ማለት እዩ። እሳ ድማ በቃ ልባ ጠፊኡ፣ ኣንቲ ኣበይ ኣለዉ፣ ኣበይ ኣለዉ፣ ነለ እንዶ ብዚ ባባ፣ ባባ ኣበይ ኣለዉ፣ ነለ ብዚ ባባ፣ ሙሉጌታ ማለት ተስፋለም እኮ ነለ። ዳሕራይ በቃ ኣነ ተጨናኒቐ፣ ንዓይ ድማ እቲ ሓደ ይጋፍዓኒ ብኢዱ ገይሩ፣ እቲ ሓደ ኢዱ ይሰደለይ ናብ ነብሰይ። እቲ ሓደ ኢዱ ይሰደለይ ናብ ጥበይ፣ እቲ ሓደ ገለ በቃ እሶም እዚ ክሳይ ድማ ኣብቲ ልዕሊኦም ገይሮምሎም ሴፍ ነዊሕ ከምዚ ለወይ፣ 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 ለወይ ዝብል ካራ ምስኣ ክዛረብ ከለኹ ድማ እዚ ትፈልጥዮ በቃ ይብለኒ ከምዚ ገይሩ ካራ ኣውፂኡ ከምዚ ከምዚ ገብረለይ ማለት እዩ። ገዲፈዮም ድማ ምስኣ ምዝራብ ሽዑ ኣነ ከድና፣ ከድና፣ ከድና ማለት እዩ። ከድና፣ ከድና ፖሊስ፣ ፖሊስ ኢሎም ኣውሪዶም ውረዱ ኢሎምና ንዓና። እወ፣ ውረድ ኢሎም ኣውሪዶምና፣ ኪዱ በዚ በእግርኹም ኢሎሞም እንዳደፋፍኡ፣ እሶም ሽዑ በቃ ርእየያ፣ ኣነ ንሙሉጌታ ርእየዮ፣ ንዖም ርእየያ፣ ምስ ሓፍተይ ተራርየ። ጸላሚ ግን ብትሕቲ ገረብ፣ ብትሕቲ ገረብ መጽዓን ከምዚ ገይሮም ንኹላና፣ ንዓና ድማ ምስኦም ኣሲሮምና ሽዑ። ሓሙሽተና ተር ኢልና ኣብኡ። ኣብኡ ተር ምስ በልና ሓሙሽተና፣ እዋ፣ ሓሙሽተና ምስ ኮና፣ እሶም ነታ መኪና ሒዞማ ከይዶም፣ እቲኦም ፍርቆም ምሳና ተሪፎም፣ ፍርቆም ኣብታ መኪና ከይዶም። እዋ። ፍርቆም ምሳና፣ ፍርቆም ኣብታ መኪና ማለት እዩ። ሽዑ ንኸይድ፣ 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 ብቕድሜና የሕሊፎማ ጸኒሖም ነታ እታ ፖሊስ፣ ፖሊስ ይሰምዕ ነይረ። እታ ፖሊስ፣ ፖሊስ ትብል ድምጺ ይሰምዕ ነይረ። ሽዑ ብቕድሜና ኣሕሊፎማ ጸኒሖም ኣብ መኪና ሰቒሎምና። ጥራይ እግርና ኢና ድማ። እሾኽ ገለን፣ እሾኽ ዘለዎ በረኻ እዩ በቃ፣ እሾኽ ዘለዎ በረኻ። ሽዑ ከይድና መቸም መሊሶም ነታ መኪና ድማ ኣምጺኦማ። ኣብታ መኪና ሰቒሎምና። ኣብታ መኪና ሰቒሎም ከይድና፣ ከይድና ሓያለ ውረድ ኢሎምና። ውረድ ኢሎም ሽዑ ኣብታ እግሪ እቲ ብድሕሪት ኣብቲ ክሳይ ነቲ መፅዓን ፍፍትሕም ፍፍትሕም ዝመፅዓን ባፅዕ ዝመስል እንድዩ ኣብታ እግሪ መኪና ኣሲሮም፣ ኣብታ ቴታ ማለት ኣብታ መኪናና። እዋ። ኣብኡ ኣሲሮም ነቲ ገመድ ናህና ከምዚ ኢሉ እንድሕሪት ከለና ኣብኡ ኣሲሮምና ጠጠው ኢልና ከምዚ ኢልና ተኣሲርና። ስሱም ክትከዱ ኢኹም ንእስራኤል። ናበይ ንእስራኤል? ንእስራኤል ንሕና ኣይንኸይድን ኢና። እቲ ሓደ ይሰሚዕ ቆቁር ብዓረብ። ንእስራኤል ንሕና ኣይንኸይድን ኢና። ናበይ እስራኤል? እንታይ ክንገብር? እንታይ ኢና ክንገብር? ሽዑ ቁሩብ እንዳወጋሕ ከምዚ እንዳበልና በረኻ ይፅው ዝበለ እንዳወጋሕ እንዳወጋሕ ከይዱ በቃ ተረኣኢና ነንሕድና እንታይ ኢና ንመስል ሙሉጌታ ባባ ባባ ሙሉጌታ እዚ ከምዚ ናይ ጌታና የሱስ ሽንክራት ከምኡ በቃ ተረኣኢና ኩሉ ነገር እዚ ይቱ ከምዚ ኢሉ እዚ ይቱ ከምዚ ኢሉ ዓቢጥ እዚ ርእሱ እዚ ገፁ እዚ ገለ መሲሉ ኩላና እንታይ እሞ ኩላና እዚ እንታይ መግለፂ የብሉን። ከምዚ ኢልና ፀዊና ልስ እንድዒ ሽዑ ከምኡ ምስ ኮነ ክትከዱ እዮም ኣነ ይኬን እዩ ኩሎም ስዋት እዮም። እዚአን ድማ ክልቲአን ደቀየን ኢልዎም። ክልቲአን ደቀየን ኢልዎም። ከምኡ ኢሉ ጓለይ ክብለኪ እየ ንዓኺ ኢልኒ። ክልቲአን እዚአን ክልቲአን ደቀይ ኣነ ኩሎም ስዋት ከምዚ ኢለ ኣገልግሎት እየ። እቲ ይነግሮ ቆቁርብ እቲ ዓረብ ይኽእሉ ብክንደይ ዋጥሪ ብክንደይ ወጥሪ እቲ ዓረብ ምልግጋብ። ኣበይ ከም ዘለኹም ከ ሕጂ ትዝክርዮ ዶ? ኣበይ እዩ ነይሩ እዚ ቦታ? ኣይትፈልጥዎን ኢኹም? እቲ ቦታ ኣይፈልጦን ንፈልጦን ኢና። እቶም ወታደር ኣረኪቦምና ከም ዝኸዱ ናብኦም እቶም ራሻይዳ እዮም። ራሻይዳ ምዃኖም ንፈልጣ። በቃ እታ መኪና ድማ 2007 ዝብል ብጎና ፅሕፍቲ ቶዮታ ከምዚ ቴታ ምሽ ኣለዋ ከም ናይ ራሻይዳ በቃ መኪና። ፉታት እወ እወ እወ። ንሳ እወ በቃ ቁንትኮለ ትኾን በቃ ሽዑ ንሳ ጥራይ እዛ መኪና ንሪኣ ቁልሕ ንብል ሕጂ ክትከዱ ኢኹም ንእስራኤል። ንእስራኤል ኣይንደልን ኢና። ንሕና እንታይ ክንገብር ንእስራኤል ደኣ ክንከይድ? ኣይንኸይድን ኢና። ንሲና ክትከዱ ኢኹም። ኣይንኸይድን ኢና። ነዚ ሴፍ ኣውፂኦም ነዚ በትርዎም ኮፍ ኣቢሎም ርግፅ ኩሉ ነብስና ርግፅ ግፅ ፅፍሒት ብልብና ኩሉ ብጥሜት ኩሉ በቃ እንደ ክጭኩኑ ኣነ ከምዚኦም ሰባት እዚኦም ኣነ ርእየ ኣይፈልጥን እየ። እዮም ዝገብሩና ዘለዉ ልቻ እንታይ ክንከውን ኢና? ሎማዓንትስ ክንመውት ኢና ማለት እዩ። ኩላና እንታይ ኢና ክንገብር? ሬሳና ድዩ ዝቕበር? እንታይ ኢና ደኣ ክንከውን? እንታይ ኢና ከመይ ክንከውን ደኣ እንዳተባሃልና ከምዚኣ ኢላ መሬት ክትወግሕ ምስ ደለየት ማለት እዩ። መሬት ክወግሕ ምስ ደለየ ወሲዶም ናብ ሓደ ቦታ መሊሶም። ካብኡ ውፂኖም ኣቢናዮም ንሕና ኣይንኸይድን ኢና ኢሎም ብምቕጥቃጥ ልብና ሶም ዋላ ደኺሞም ውፍ እዮም ዝብሉ በቃ ብምቕጥቃጥ ደኺሞም ሴፍ እዮም የምፅዎ የዋጣውጥዎ። ነዚ ጌርና ክነሓርደኩም ኢና እሞ እንታይ ክንገብር ኢና ንሕና ኩላና ንሳ እያ ሞት እያ እታ ሞት እያ እታ ሞት እያ ክትመፅእ ተባሂልና በቃ ብሞት ብሞት ኣብዚ ክመውት ኢና ንሳ እያ እታ ሞት ካበይ ኢና እንታይ ኢና እሞ ክንገብር ሾ እንታይ ይብልና ንዓና 120 ብናይ ሃገርኩም ኢኹም ክትከፍሉ ይብለና ኣሎ ይብለና እቲ ንዕኡ የዛርቦ 120 ክትከፍሉ ኢኹም 300 ዶላር ይብለኩም ኣሎ። ንሕና ዋላ 300 የብልናን ዋላ 120 ዝበሃል ሰልዲ ንዓና የብልና። መን እዩ እሞ እዚ ክኸፍለና? እዚስ ካበይ ክመፅእ? ስድራና ክንነግሮም ከለናስ ምስ ሰምዑ ብቴሌፎን ክሞት እዮም። ኣነ ኣደይ ክትመውት እያ ይብሎም ንዖም። ኣደይ ክትመውት እያ ከምዚኣ ኢለ ምስ ተዛረብኩ ኣቦይ እኮ በይናይ እዝኒ ቴሌፎን ክሰምዓኒ። ኣደይ ግን ክትመውት እያ ከምዚኣ ዘረባ እዚኣ ምስ ሰምዐት ይብል። የላ የላ ኢሎም ስቕ ኢሎም መኪና ናይ ራሻይዳ ጥራይ ዘለዎ ቦታ ኣጓዱ። ሕጂ ኣብዚ ብዕላል ፈልጦ መንሱር ይበሃል። ኣብ ከሰላ እዩ እሱ ኢሎምኒ። ከሰላ እዩ መንሱር ይበሃል እቲ ቦታ ኢሎምኒ። ኣብ ግብፂ ነጊሮምኒ። ኣብኣ ከምዚ ኢልና ኢና ከምዚ ዓይነት መንገዲ ማፃፀና ካብ ሓፊር ወታደር ሓፊር እዮም ሸይጦምና ገለገለ ምስ በልና። ሽዑ ንዖም ክፅውዕዎም ከለዉ እባ ክነግረክ ንሕና ደቂስና ከለና እቲ ዓረብ ሰምዕ ዕንድና ካራቲን ተዓሉ እዮም ኢሎሞም ኢልና። ምሳና ዝነበረ እንታይ ዕንድና ማለት? ካራቲን ተዓሉ። እንታይ ማለት እዩ? ካራቲን ንዓና ብካርቶን ፀዊዖምና ካርቶን። ካርቶናት ማለት እዩ። ኣሎ ንዓና ክሸጡና ከለዉ ሰብ ኣለውና። እወ እወ ዕንድና ካርቶናት ኢሎም ካራቲን ኢሎም ንዕሙ ከምዚኦም እኮ ኢሎሞም ኢሉ የዕለና ንዓና። ከምዚ ኢሎም ፀዊዖሞም እሶም ድማ ሕጂ ብሰልዲ እዮም ገዚኦምና። ንሕና ኣይንሪእና ከመይ ኣበይ ለወጡ ሰልዲ እቲኦም ዝገብሩና ዘለዉ ኣይንፈልጦን። ከምዚ ኢሉ ሕጂ እታ ቦታ ዝነበርናዮ ኣብኣ እንታይ ፀኒሖምና ምስ ከድና ብሳዋ ዝመፁ ብሳዋ ዝመፁ ሓደ ኮኸብ ተስፋ ኣለም ሽሞም ኣብኣ ፀኒሖምና ኣብቲ ኣጉር ሓደ ድማ ሓንካስ ፍትሒ ዝበሃል እዛ ሓንቲ እግሩ ሓንካስ እዛ ሓንቲ እግሩ ሕቃቕ እያ ቀጣኒ ሕቃቕ እግሩ እዩ እታ ሓንቲ እግሩ። እወ። እሱ ሕንክስ ሕንክስ እንዳለ ድፍእ ድፍእ እዛ ሒቁ ኩሉ ነብሱ ድፍእ ድፍእ እንዳለ እዩ ዝኸይድ። ሰለስቲኦም ኣብኣ ፀኒሖምና ሰለስቲኦም። ንሕና ድማ ኩላና ሕጂ ክንደይ ክንከውን ኢና ምሳና ሸሞንተ ሰብ ኮይና ኣለና ማለት እዩ። ኮፍ በሉ ብዚ ኢሎምና ኣብ ኣጉዶ ኣብ ኣጉዶ ተዓፅዮም ፀኒሖምና ፀሓይ ከይበረቐት ናብኣ ኣትዮምና። ኣብኣ ኣትው ኢልና ርእይቶ በልኩምስ ናይ ሳዋ ገይሮም ክዳን ላዕልን ታሕትን ዋላ ተጀራቢኒ ተሓዋዊስኒ ዋላ እቲ ናይ ሳዋ ምዃኑስ ጠፊኒ እንታይ እዮም እዚኦም ደኣ? ረሲዕኽዮ። ዋ እንታይ እዮም እዚ እንታይ ደኣ እዚ ክዳን ከ? እወ፣ በቃ ልበይ ጠፊእኒ። ዳሕራይ እንዳ ሓቲተዮም ከምዚ እኮ ኢልክና፣ እዚ እኮ ናይ ሳዋ ኢሎምኒ። ይፈልጠኒ ኣነ ይርእዮ እንዲ ናይ ሳዋ ምዃኑ። ሽዑ ዳሕራይ እንታይ እዮም እዚኦም ተኸደኑ ኤርትራውያን ድማ ተኸገብሩ እዮም ናብዚ መፂኦም ኣነ ሽዑ ጀባዕባዕባዕባዕባዕባዕባዕ ብብኽያት በቃ ጀባዕባዕባዕባዕ ኣነ ብብኽያት ዋላ ሓፍተይ ኩላና ዋላ እቶም ኣወዳት በቃ ኢና ዳሕራይ እሱ ንዓ ኢሎሞ፣ ንዓ ኢሎሞ ኣብኡ ሓዲሮም ምስኦም ማለት እዩ። ንዓ ኢሎሞ ተዛረቦም ሕጂ ንሲና ክትከዱ ኢኹም ይብሉና ኣለዉ። ንሲና ክንከይድ ኢና ንሕና። ንሲና ክንከይድ ኢና፣ ኣብ ሲና ክንሕውል ኢና፣ ኣብ ሲና ክንሕውል ኢና ይብሉና ኣለዉ። እሱ ድማ ትቕብል እንታይ ኢና ንገብሮ ምሳና በቃ እሱ ድማ ብኽያት። እሶም ድማ ምሳና እቲ ሓደ ሕጂ እቲኦም ኣብ ውሽጢ ኣትዮም ንሕና ድማ ኣብቲ ኣፍ ደገ ገይሮምና ንዓና ኣረዳእዮም ተዛረቦም፣ ተዛረቦም ይብሎ። ተዛረቦም ንሲና ክንከይድ ኢና፣ ኣብ ሲና ክንሕውል፣ ኣብ ሲና ድማ በቃ 40 30 እዩ እኮ ዝበሃል ከምኡ ኢኻ ኣብኡ ትሕውል 40,000 35 እዋ ከምዚ እንታይ ክንገብር ክንከይድ እተው ደኣ ኣብዚኣ ኢሎም ሽዑ ንዖም ኣብኡ እንታይ ጸኒሐና ኣብታ ገዛ ጀሪካን መሸኒኦም ኣብኡ ክሸኑ ጀሪካን ጸኒሕና ወላ ሓንቲ ነገር ዘየለ በቃ እተው እተው ምቸም ከም እንዳሉ እተው እተው ኢሎም ግብ ኢሉ እቲ ክስታይ ምስ ዓጸውዎ ግብ ኢሉ እቲ ገዛ ዓጽዮሞ ኣጉዶ ብርሃን የብሉ መንጸፍ የብሉ ገለ የብሉ ጸልማት ግብ እቱ ምሰናስ ኣበይ ኣለኺ ልችያ ኣበይ ኣለኺ ልችያ ኢለያ ልችያ ኣበይ ኣለኺ ባባ ኣበይ ኣለኻ ባባ ኣበይ ኣለኻ ኣበይ ኣለኹም ኩላኹም ሽዑ ከምዚና ናብ ሓደ ሃሰስስስ እንዳልና ተኣኻኺብና ማለት እዩ። ሓሙሽተ ተኣኻኺብና ኣነ ብፍርሒ ከምዛ ኢለ ተዓኺነ ኣነ ክኽሸይን እሶም እኮ ጸኒሖምና ሰለስተ ሰባት ኣብኣ እዚኦም ብሳዋ ዝመጹ ክልተ ብሳዋ ሓደ ብኣስመራ ዝመጸ ወዲ ኣስመራ እቲኦም ብሳዋ ዝመጹ ኣብኣ ጸኒሖምና ሽግሮም ዕልና ከምዚ ኢልና ኢና እኮ መጺና ከምዚ ኢልና ንዓና ድማ ከምዚ ገይሮም እዮም ኣምጺኦምና ከምዚ ገይሮም ኣብ በረኻ ከምዚ ገይሮም ሒዞምና ክንዲ መዓልቲ ሕጂ እሞ እንታይ ኢና ክንገብር ናበይ ኢና እንታይ ኢና ኸ ክንገብር እንታይ እዩ ክኸውን ተልካ እንድዒ እዚኣ ኮፍ ኣቢሎምና ኣለዉ። እንታይ ከበሊዕኹም? ወላ ሓንቲ ይበላዕና። ኣብዚኣ ኣለና ኮፍ ኢልና ከምዚኣ እና ሓዲርና። ሽንቲ ማይ ድማ ኣነ ክሸይን ደሊ ብፍርሓት ተሓቂነ። ክሸይን ደሊ ኣብዚ ክትሸን ጀሪካን። ኣብኡ ኮፍ በሊ ኢሎምና ኣብዚ ኣብኡ ክሸይን። ከመይ እሞ ኣብዚ ደኣ እሞ ከመይ ገይረ እየ ክሸይን? ሃሰስ ኢሎም ሂቦምኒ። ኣብዚ ሽን ኢሎምኒ። ኣብኡ ሸይነ እቲ ጀሪካን ማለት እዩ። ኣብቲ ጀሪካን ሸይነ ሽዑ መፂኦምና። መፂኦም ኣትዮምና ማለት እዩ። ኣትዮም ኣርባዕተ ሓሙሽተ ኮይኖም እንታይ ኢኹም ክትገብሩ? ክትከዱ ኢኹም እቲ ይሰምዑ ቁሩብ ክትከዱ ኢኹም ከይፈተኹም ብለና። ሕጂ ንዕኡ ተዛሪቦሞ ክትከዱ ኢኹም ሕራይ በሉ መግቢ ክነብልዐኩም ኢና። ሕራይ በሉ ክትከዱ ኢኹም። ናበይ ክንከይድ? ንሲና ክትከዱ ኢኹም፣ ንእስራኤል፣ ንእስራኤል ክትከዱ ኢኹም። ኣብኡ መሊኦም ክርስትያን ኣለዉ፣ ኣብኡ ኣለዉኹም ይሕዋት፣ ይሕዋት ኣብልና ንዓና ኣብኡ፣ ኣብኡ ኣለዉ ይኸፍሉኻ ክርስትያን ተዋህዶ ኤርትራውያን ሓበሻ፣ ሓበሻ ከቲር ሓበሻ እዚኣ ይዝክራ፣ ከቲር ሓበሻ ኣለዉ። እሶም ንዓኹም ሰሉ ከፍልኩም እዮም፣ ክትከዱ ኢኹም፣ ኣብኡ ክትሰርሑ ኢኹም፣ ዶላር ከተምጽኡ ኢኹም። ኣይንኸይድን ኢና፣ ኣይንኸይድን ኢና፣ ከምዚኣ ዝበሃል ነገር የለን፣ ምኽያድ ዝበሃል ነገር የለን። ንሕናስ ኣይንኸይድን ኢና፣ ናብኡ ገጽና ኣይንኸይድን ኢና። ከምኡ ድበልኩም ኢሎም ሽዑ ንኹላህና ካርትሽ ገይሮም ቅጥቅጥ ኣይንኸይድን ኢና ከይትብሉ፣ ክትከዱ ኢኹም፣ ክትከዱ ኢኹም፣ 120 ኢኹም ክትከፍሉ፣ ክትከዱ ኢኹም። ዋላ 120 ዋላ ቅርሺ ይብልናን፣ ዋላ ቅርሺ የብልናን፣ ኣይንኸፍልን ኢና። ከመይ ጌርና ኢና? እዚ ድምፂ መድረኽ ኤርትራውያን እዩ። ሕጂ ኣብ ኣብቲ ኣቦታት ኣስፊ መንሱር ድያ ገለ ትበሃል ኣብቲ ጀሪካን ሂቦም ኮፍ ኣቢሎምና ዘለዉ። ዘዕለሉኒ ንዓይ እሱ ኣብ ካርቱም ኣብ ከሰላ ኢኹም ነርኩም ቦታ ናይ ራሻይዳ ጥራይ እሱ ናይ ራሻይዳ ቦታ ጥራይ ኢሎምና። እዋ። ኣብኡ ነርና በቃ ጀሪካና ሂቦምና ኣብኣ ኮፍ ኢልና ዳሕራይ ነቲ ኣውፂኦም ሕራይ ኣብሎም እንጀራ ክነብልዓኩም ኢና እዚ ክነምፀልኩም ኢና ባኒ ባኒ ክትበልዑ ኢኹም ኢሎሞ ንዕኡ ነቲ ዝዛረብ። እዋ። ሕራይ በሉ ይብለኩም ኣሎ ባኒ ክነምፀልኩም በልዑ ክትከዱ ኢኹም ከይፈትኹም ብፍንጫ ይብለኩም ኣሎ ኢሎም ባኒ ሓንቲ ባኒ ከይንሞቶም ኢና ንሕና እኮ ባኒ ምስ ሃቡና ሽዑስ ትሄዳ ከመይ ገይሮም ዳ ሕጂ ባኒ ምፅኦምልና ኢሎም ባኒ ሰንዲዮምልና ማለት እዩ። ምፅኦም ባኒ ስንድው ኣቢሎምልና ማይ ባፅሚ ኣነ ብማይ ምሰልኩም ማይ ድማ ምፅኦምልና ኣብ ከምዚ ሳንኬሎ ገይሮም መስተይ ዘይብሉ ሳንኬሎ እንድዩ። እንኩሞ ኢሎም እትው ኣቢሎምና ውዕቱ መፍትሒ ገይሮም ርግጥ ኣቢሎምና ርግጥ ኣቢሎምና ከይዶም ከምዚኣ እንዳበልና ሽዑ መፂና ድማ ክልተ ሰብ መፂኦምና ክልተ ሰብ መሓመድን ዑመርን ዝበሃሉ መፂኦምና ኣምፂኦምልና ሰብ ሽዑ። ሕረ። መዋህለሊት ቦታ እንድያሳ። እወ። ከማኹም ዝተትሕዙ ማለት እዩ። እወ፣ ገለ መሲሎም ተሃራሪሞም ዝኹሉ ነብሶም ሰብ ድማ ገለ መሲሎም ኣምፂኦሞ ምሳና ኣትዮም መዋህለሊ። ከምኡ ኢልና እንዳፀናሕና እንዳፀናሕና ንሶም ድማ ክንከይድ ኢና እምበር እንታይ ደኣ ከይፈተና ናበይ ደኣ? ዋ፣ እንድዒ ዋላ ኣብዚኣ ክንመውት ኢና። ናበይ ኢና እሞ ክንከይድ ንሲና? ናበይ ኢና ክንከይድ ንሲና ደኣ? ኣብዚ ንሞቶ ዘሎ ሰብ እንታይ ኢና እንዳበልና ክንከይድ ኢና? እሞ እንታይ ኢና ክንገብር? ኣብ ኢዶም ኣቲናስ እንታይ ኢና ክንገብር? እሶም ድማ ከምዚ ገይሮም እዮም ኣምፂኦምና፣ ከምዚ ኢሎም እዮም ኣምፂኦምና። ንዓና ድማ ንሸገር እንዳኣተና ሒዞም ክልተ መፂኦምና። እዋ። መሊሶም ድማ ሓደ ኣምፂኦምልና። ሓደ በይኑ ድማ ኣምፂኦምልና መሊሶም። ሓደ እንደገና ድማ ዳሕራይ ሰለስተ ኢትዮጵያውያን ኣምፂኦምልና። ሕረ። ሰለስተ ኢትዮጵያውያን ኣምፂኦምልና። ከምዚኣ እንዳበልና፣ ከምዚኣ እንዳበልና ንዋህለል ኣብዚኣ ኮፍ ኢልና 13 ሰባት ኮይንና ኩሉ ምልና። 13 ሰባት ምስ ኮና ያላ ውፁ ኢሎምና። ቅድሚ እወ፣ እወ፣ ያላ ውፁ ኢሎምና። ንዑናይ፣ ንዑናይ ኢሎምና። ንዑናይ፣ ንዑናይ ውፁ፣ ውፁ፣ ውፁ ካብዚ ኢሎም ኣውፂኦምና። ኣውፂኦም ኪተበልና ኣብ ካልእ ኣጉዶ ቀይሮምና። ናበይ ኢና ተበልናዮም? ወላ ሓደ ዓረብ ዝሰምዕ የለን። ወላ ሓንቲ ሞ ፀማማት ኢና ንሕና ነንሕድና ድማ ወላ ዘረባ ዋላ ኣይፍቀደናን እዩ። ወላ ሓንቲ ዘረባ ድምፂ ከይትገብሩ በቃ ስቕ በሉ። በቃ። እቲ ድማ ቆቁሩብ ዝሰምዖም በቃ ኩላህና ከምዚኣ ኢና ተደፊና እዚኣ፣ እዚአን ብርክና ኣብዚኣ ኣፍ ልብና ከምዚኣ ጌርና ተጨቢጥና ኮፍ ኢልና። 8 መዓልቲ፣ 10 መዓልቲ ጌርና ንኸውን ኢና። ብዝተ ሓደ በብሓደ በብክልተ ጠርቀብ ክብል ሰብ ማለት እዩ ክመፅእ ናባና። እወ፣ ክንእክብ ኣብኡ ከምኡ እንዳገበሩ፣ ከምኡ እንዳገበሩ ምፅኦምና። ተኣኪብና፣ ተኣኪብና ድሕሪ እዚኣ፣ ተኣኪብና ተኣኪብና፣ ተኣኪብና ድሕሪ እዚኣ ንዕና ኢሎም ኣብ ካልእ ኣጉዶ ድማ ቀይሮምና። እወ። ኣብ ካልእ ኣጉዶ ቀይሮምና። ኣብዚ ፖሊስ ክመፁ ድዮም ድብል ዘለዉ እንተ ኢልና ባዕልና ኢና ንመራመር። እሱ ድማ እቲ፣ ዋላ ንሱ ድማ ድንግር ኢልዎ፣ እሱ ድማ እቲ ዓረብ ዝዛረብ። እወ። ድንግር ኢልዎ ዋላ፣ ኣንታ ንዓይ፣ ኣንታ ብጃኻ ንዒና ክንበልዖ ንደሊ፣ እንታይ እዩ ዝብል ዘሎ ንገርና። እንድዒ ፖሊስ፣ ፖሊስ ኢሎም እዮም ካብ ዝውፅኦምና። ፖሊስ ዳ ንሰምዕ ኣለና፣ እንታይ እሞ ትርጉሙ? ፖሊስ፣ ፖሊስ። ካልእ ኣጉዶ ቀይሮም፣ ናብ ካልእ ኣጉዶ። ካብኣ፣ ኣብኣ ሓንቲ ለይቲ ሕዲሮም፣ ሓንቲ ለይቲ ምስ ኣሕደሩና፣ ካብኡ ኣውፂኦምና ማለት እዩ። ካብቲ ኣጉዶ ክንወፅ ከለና ናብቲ ኣጉዶ ግን ምሸት በብሓደ፣ በብሰለስተ፣ በብሰለስተ፣ በብሰለስተ ሒዞም፣ ሰለስተ ሰባት ንሰለስተ ሓደ ብኢዶም ሒዞም የስግሩኻ። ሽዑ እንታይ ይገብሩ? ንዓይን ልችያን የትርፉና ድሕሪ ኩሉ። ድሕሪ ኩሉ ናብና ደቀየ ይብል ንዑ ፅፍዒት ብእግሩ፣ ደቀይ ናበይ ክፈልየን፣ ደቀየን፣ ደቀይ ኣይፈልየን፣ ፅፍዒት ርግፅ፣ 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 በቲ ክዳኑ ነቲ ሱሪ ውፂኦም፣ በቲ ሱሪ ገይሮም ንድሕሪት ኢዱ ከረው ኣቢሎም ኣሲሮም ያላ ደፊኦም፣ ደፊኦም። እዋ። ሽዑ ድማ ካብኡ ናብቲ ሓደ ኣጉዶ ክሰዱና ከለዉ ምግሳስ መሊስካ ድማ ኣብኡ። ንሳቶም እቶም ኣዕራብ? እቶም ራሻይዳ? እቶም ራሻይዳ፣ እወ። መሰታኺ ድያ ሉችያ? ከምዚ ኣይኮነት፣ ምንኣሰይ እያ፣ ኣነ ይዓቢ ካብኣ። ኣነ ይዓቢ ካብ ሉችያ። ሽዑ ከምዚ ኮይኑ ካብኡ ወሲዶማ ናበይ እዮም ከይዶም ሕጂ ከ ኣበይ ኮኑ ኣለዉ? ወይ ክንብል ከመይ ጌርካ ኣፍካ ተሓቲምካ እንታይ እሞ ከመይ ጌርካ ወይ ክትብል? ናብኡ እምበር ኣብኡ ፀኒሖምና ተመስገን ኣለኹ ናብኡ ኣብዚኣ። መሊሶምኽን? እዋ። እዋ፣ ኣብኣ ናብቲ ኣጉዶ ከምኡ ገይሮም እዮም በብሓደ ኣምፂኦምና። የሕዋትና ሕዝን ኢሎም ዓይኒ ዓይንና እንዳጠመቱ፣ ዋይ ኣሕዋተይ፣ እንታይ እሞ ክንገብር? ክሕግዙ ኣይክእሉን እዮም፣ እንታይ እሞ ክገብሩ? ጌርካ እንታይ እሞ ክትከውን እያ? ባርማ ወላ ድምፂ ሽሽ በቃ። ሽሽ በቃ። ከመይ ወላ ሓንቲ ዘረባ ነገር የለን። ሽዑ ካብኣ ድማ ኣብቲ ኣጉዶት እያ ወጊሓ፣ ኣብቲ ኣጉዶት እያ ወጊሓ ውዒልና ዋርድያታት ብረት ሒዞም፣ ስኪን ካራታት ሒዞም፣ ሴፍ ሒዞም ኣብኡ ውዒልና። ካብኣ ድማ ሽዑ ትብገሱ ኣለኹም ንዕናይ ንሲና ይብሉና ኣለዉ። ናበይ ኢና ንሲና? እንታይ ክንገብር ክንከይድ? ንሲና ዝበሃል ነገር ንሕና ኣይንኸይድን። ኣንታ እንታይ ኢና እሞ ክንገብር ክንመውት ኣብዚ ነንሕድና? ስቕ በሉ፣ ካብዚ ዝወረደ፣ ካብዛ መኪና እዚኣ ዝወረደ ንዑና ኢሎምና። ካብዚኣ ዝወረደ ክንቀትሎ ኢና፣ ምሳና እዮም ድማ ከምዚ ኢሎም ተደርዲሮም ዘለዉ ኩሉ ወሰን ወሰን። ሽዑ እንታይ ኢሉ እቲ ሓደ መግቢ ምፅኣሎም ኢልዎ ሲ መግቢ ከምፅኣልኩም ከይዱ ኣሎ ይብለና። ንሕና ሽዑ ንክንበልዖ መሲልና ንሕና ድማ እቲ መግቢ። እዋ። ኣብኣ ደይጠቕማ ፅዒኖምልና፣ ኣብኣ ኮፍ በሉ፣ ኣብኡ ሓደ ሰብ ከይበልዕ ካብዘን መግቢ ኢሎምና። ማንጎ ንኣሽቱት ኬክ ኣብ ኪስ ኣብዛ ፊስታል ዕሹጋት ኣለዋ። ኣብኣ ከመን ንኣሽቱት እክብ ዝበለ ከከም ከከም ንሕና ነቲ መግቢ ንሪኦ ክንበልዕ ክንብል ከይትበልዑ እዚ ከይትበልዑ በቃ ኣይትበልዑን ኢኹም ተባሂልና። ሕጂ ናበይ ንኸይድ? ንሲና ንኸይድ ይብለኩም ኣሎ። ንሲና ክንከይድ ኢና። ኣብ 120 ክትከፍሉ ኢኹም፣ ክትከዱ ኢኹም ናብኡ ይብለኩም ኣሎ። እንታይ እሞ ኩላ ትበኪ፣ ኩላ ትበኪ፣ ኩላ ትበኪ። እንታይ ኢና እሞ ናበይ ኢና ክንከይድ? ናበይ ክነብል? ሽዑ ኬድና ካልእ መኪና ቀይርና። እዋ። ካልእ መኪና ቀይርና። ካልኦት ሰባት ከዓ ማለት ድዩ? እወ፣ ካልኦት ሰባት መፂኦምና። ካልኦት ሰባት መፂና። ከምኡ እንዳቐፀልና እዚ ኩሉ ሰሃራን እዚ ኩሉ ገለን እዚ ኩሉ ገለን ፀላዕላዕላዕላ ድብታ መኪና ትነፍር እያ፣ ከም ዑፍ እያ ትነፍር። ሓፍ ጎፅ፣ ሓፍ ጎፅ፣ ሓፍ ጎፅ። በየን ኢኻ እሞ ናብስ በየን ካብዚ ሃዲምካስ ናበይ ኢኻ እሞ እንታይ ኢና ሰሃራ እዩ። ዋላ ካብ ሃዲምካስ ናበይ ኢኻ ክትከይድ? እቲ ጎቦ እዩ ከምዚ ብሓዊ ተቃፀለ እዩ እንድዕሉ። ጎቦ ዋላ እንድዒ ከም ገለ እዩ በቃ እንድዒ። ከምኡ እታ መኪና በየን እያ ትኸይድ? እታ መኪናስ ናብስ ናበይ ኢና ንሕና ንኸይድ ዘለና እንዳበልና እንዳበልና ኣብ በረኻ እንዳሓደሩ በረኻ በረኻ ገይሮም፣ በረኻ በረኻ ሳህራ ሳህራ ገይሮም፣ ሳህራ ሳህራ ገይሮም ወሲዶም ሽዑ ሓደ ቦታ ወሲዶም ካብዚአን ሓንቲ ሓንቲ ብልዑ ኢሎምና። ካብተን ማንጎ? እወ፣ ካብተን ማንጎ ሓንቲ፣ እታ ኬክ ድማ ሓንቲ። ካብአን ሓንቲ ብልዑ ተባሂልና፣ ካብአን ሓንቲ ሓንቲ። ሽዑ ድሕሪ ክንደይ ንዮም ምስ ከድና ንዮ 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 ምስ በፃሕና ላንድ መፂኣትና። እዚአን ናይ ወተሃደር ናይ ኤርትራ ምሽ ኣለዋ፣ እዚአን ክፉታት ላንድ ዝብል ፅሑፍ ዘለወን። እወ። ከማ ባንዴራ ናይ ግብፂ ኣብታ ቅድሚት፣ ባንዴራ ናይ ግብፂ እያ እዚኣ፣ ባንዴራ ናይ ግብፂ እያ እዚኣ ብለና ትንሆም ዝበሃል። ኣበላ ባንዴራ፣ ዋ ባንዴራ ዘላታ በዚ መፂኣ ነለት። ሽዑ መፂኦም ሰላም ሰላም ኢሎሞ ኣረጊት ሰብኣይ፣ ኣረጊት ሰብኣይ ዓባስ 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 ብልዎ ነይሮም ኩሎም ዝልዝል ኢሎም ናበይ ኢኻ ክትሃድም? እዚ ኩሉ ብረት ምስኦም እዩ ዘሎ፣ እዚ ኩሉ ገለ መለ ከምዚ ኣነ ብቴሌቭዥን ዝሪኦ፣ ከምዚ ኣብ ፊልም ገለ ትሪኦ ዓብዪ ሃህ ዝበለ ኣፉ እንታይ እሞ ሽሙ ይፈልጦ። ከምኡታት ተሰኻኸሙ፣ እሱ ድማ መፂኡ ኣብኡ ኮቦርቱ ኣንፂፉ ካብታ ላንድ ወሊዱ። እዎ፣ ኣቑሑት ሒዞሞ። እዎ። ብረታት ኩሉ ኮፍ ኣቢሎሞ ኣብኡ ኮፍ በሉ ብዚ ኣብኡ ውረዱ ኢሉና። እቲ ዓባስ ሽሙ እታ ሽሙ ስጋብ ሕጂ ኣነ ሒዛ ዓባስ ዝበሃሉ እሱ ሽዑ እንታይ ከም ዝበሎም ከመይ ከም ዝበሎም መፂኦም ነተን ጎማታተን መኪና ሪኦሞም በንዚን መሊኦሞም፣ እዚ ኩሉ በንዚን ድማ መዓኮርና በሽሊጡ እዩ ዘሎ ናባና እንዳፈሰሰ በንዚን ምሳና እዩ። እዚኦም 13 ሰባት ሕሰብ እያ ኣብታ መኪና። እንታይ እዮም ከ ዓይነቶም እዞም ሕጂ ዝመፁ ሰብኡት፣ ወታደራት ገለ ድዮም? ኣብኣ ምሳይ ኢና ኮፍ ኢልና ዘለና። ወተሃደራት ኣይኮኑን፣ ከምኦም እዮም ጀሌብያ ዝመለሱ። ሕራይ፣ መሳርያ ጥራሕ እዮም ፅዒኖም። ሕራይ። መሳርያ ሒዞም ኣብ ነብሶም፣ በቃ ኣብ ነብሶም ሒዞም ብረት ኩሎም እዮም ሒዞም። ነናቶም ኣለዎም። ናይቲ ዓባስ ድማ ፍልይቲ ገለ እያ ይብላ ነይሩ ባባ። ናቱ ፍልይቲ እያ፣ ናቱ ድማ ፍልይቲ ብረት። ከምዚ ሬድዮ ሃለው ድያ ገለ ትበሃል ዓይነት ድማ ቴሌፎን ሒዙ። እወ። እወ፣ ንሱ ሒዙ መፂኡ ተዛሪቡ፣ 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 እንታይ ከም ዝብል፣ እንታይ እሞ መን እዩ ክሰምዖ? እቲ እንታይ እሞ ኣብኡ በፂሕና ኣለና። ሰላማ ትበሃል ቦታ፣ መሰለማ ድያ ሰላማ ትበሃል ቦታ በፂሑ። ሕጂ ኣብኡ እንታይ ርኢና? እዚ ጫማ፣ ኮንጎ፣ ናይ ጀሪካን፣ ናይ ቅድሚኹም ዝሓለፉ ካልኦት ማለት ድዩ? እወ፣ በቃ ንሕና ንጠፍእ ከም ዘለና ንሲና በቃ መረጋገፂ ፀቢቕና ረኺብና። ኣብኡ ድማ ኮንጎ እዚ ናይ ሬተ ሬተ ዘለዎ ሳእኒ ከምዚ ሕቱም ኮንጎ ዝመስል፣ ከምኡ ክዳን ኣብኡ ተሰንድዩ፣ እተን ናይ ማንጎ ስተያት ኣብኣ ተሰንድየን ረኺብና። ናይ ነዊሕ ዝገበረ ጭፍልቕልቕልቕልቕልቕ ዝበለ ሰላማ፣ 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 ሰላማ ክብሉ ድማ እታ ቦታ ከምኡ ክብል ኣብታ ቴሌፎን ንሰምዕ ኣለና። እዚኣ ቦታ መሰለሚ እያ ትበሃል መስለኒ። ሰላማ እዮም ዝበሃሉ ዘለዉ ኢሉ። እሱ ንዑ ኢና ዓጊጉናያ፣ ንዑ ኢና ዓጊጉና። ነቲ ኮፍ ኢልና ዓረብ ዝዛረብ፣ እወ። እወ፣ ቁሩብ፣ እወ፣ ንዑ ኣብኣ ኢና ዓጊጉናያ። ሽዑ ኣብኡ ቡን ገይሮም፣ ቡን እዮም ዝገብሩ። ኣብ ዝኸድዋ፣ ኣብ ዝኸድዋ ቡን ይገብሩ፣ ንዓና ኮፍ በሉ ይብሉና። ቡን እዮም ዝገብሩ። ንኮ ይኹን ምሸት ይኹን ኣብዚ ዕንጨት እሪ እሪ ኣቢሎም ካብኡ ካብቲ በንዚን እዮም ዝገብሩ። ኣለዉ በንዚን ዝቕዳሕ ኣሎ፣ ነናቱ ሰራሕተኛ ኣለዉ። በንዚን ዝቕዳሕ ኣሎ፣ ምሳና ኮፍ ዝብሉ ኣለዉ። ነናቱ ሰራሕተኛ ነቲ በንዚን ዝቕድሕ በንዚን ቅዳሕ ይብልዎ። በቃ ኣብኡ ይሰትዩ ቡን። ንሕና ድማ ኣብኣ ኮፍ ኢልና ብጥሜት ተጨቢጥና ኮፍ ኢልና ሽዑ እቲ ዓባስ ኣለዎም ድዩ መግቢ ይብሎም ኣለዉ። መግቢ ኣለዎም ድዩ ይብሎም ኣሎ ኢሎም፣ እወ ኣለዎም ኢሎም፣ ካብኡ ብልዑ ሓንቲ ኢሎም ባዕሎም ኣምፂኦምልና ሓንቲ ሓንቲ እንኩሞ ኢሎም ካብታ ሓንቲ ኬክን ካብታ ማንጎን ድማ ሂቦምና። በሊዕና ከምዚኣ ኢልና እሱ ፋኒና፣ እሱ ፋኒና ካልእ ላንድ፣ ምስታ ላንድ ካልእ ፃዕዳ መኪና መፅያ ነይራ። ምስቲ ፃዕዳ መኪና ገይሩ ይወሰና። እታ ክስታይ ተሸኺላ ኣብቲ ሰሃራ፣ እታ መኪና ናህና ተሸኺላ ኣብኡ። እታ መኪና ናህና ምስ ተሸኸለት ነዚኦም ኣሕዋትና ትወርዱ ውረዱ ኣውፅዋ ኣፍዕዋ ድፍእዋ ድፍእዋ እንዳበሉ ልቦም እንዳተመሸቱ ድፍእዋ ኢሎም ደፊኦማ ማለት እዩ። ደፊኦም ወፂኣ ካብኡ ወፂኣ ከምኡ ትኸውን። እዎ መመሊሳ መመሊሳ ከምኡ ትኸውን። ኣሕዋትና ከመይ ገይሮም ፀረር ፀረር እንዳበሉ ረሃፅ ከመይ ጌርካ እንጀራ ከይበላዕካ ከመይ ገይሮም እዮም ክደፍእዋ? ምድፋእ ዝበሃል ነገር የለን። ናበይ ክትድፋእ? ብክንደይ ጋሮ ይዕርፉ ሓንሳብ ተባሂሎም ይዕሪፎም ነቲ ሓመድ ብኢዶም ገይሮም እንዳፀረጉ ነቲ ሓመድ ብኢዶም ገይሮም እንዳፀረጉ ኣውፂኦም ወሲዶምና። እሱ ናበይ ከም ዝኸደ በቃ ካባና ተፈሊጡ ሰብኣይ ካባና ተፈሊጡ ሰብኣይ ካባና እቲ ዓባስ ዝብልዎ ነበረ ሰብኣይ። እቶም ኢትዮጵያውያን ድማ ነጊሮም ንሕና ኢትዮጵያውያን ኢና ሰለስቴና ኩለኹም ኤርትራውያን ዲኹም ብለኩም ኣሎ። ኣይኮና ንሕና ኢትዮጵያውያን ኢና ሰለስቴና ንሕናስ ኢትዮጵያውያን ኢና ኢሎሞ። ኣይኮኑን ኤርትራውያን እዮም ኩሎም እዚኦም ንሕና ኣይኮኑን ሰለስቴና ንሕና ኢትዮጵያውያን ኢና ኢሎሞ። ከምኡ ኢሎም ከምዚ ዝብለኩም ዘሎ እሱ ድማ ከምዚ ይብለኩም ኣሎ። ከምዚ እቲ ዓረብሲ በቃ ከምኡ ገይሮም ይረዳደሉ መቸም። ከምኡ ገይሮም ይረዳደሉ። ከድና ከድና ከምዚ እንዳልና እንዳተጓዓዝና መሊሶም ካልእ መኪና መፅአን ይቕበላና። እቲኦም ይምለሱ እቲኦም ድማ መሊሶም ኣብኡ ሰላም ሰላም ተባሂሎም ደቢሎም ደቢሎም መግቦም በሊዖም መግቢ ሒዞምሎም መፁ ይድብሉ ይስዕስዑ። ሓበሻ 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 በቃ እዚኣ ካልእ ወላ ሓንቲ ሳያ ድሰማዕቲ ካልእ ትርጉሙ ይፈልጦን እየ። ሓበሻ ሓበሻ እንዳበሉ ዓው ኣብልዋ ነታ ክሳይ ጥም ዝበለ በረኻ እዩ። ጥም ዝበለ ዝልዝል እንዳበሉ ይስዕስዑ። በቃ ንሕና ድማ ኣብኣ ኮፍ ኢልና እቲያ ሒቆና ክነደቅሳ ከመይ እዚ ኩሉ ነብስና እዚ ባጊል እቲ በንዚን ናብ ነብስና ናባና እንዳተፈሰሰ ኣንታ ሰቂጥክና እባ ኣንታ ሰቂጥክኒ እባ ኣብዚ ኣፍ ልብና እቲ እጋሮም ከምዚ ኢልና ምስ ንድቅስ እቲ እጋሮም ኣብዚ ኣፍ ልብና እዋ ኣብ ርእሲ ርእሲ ይርሽርሹና። እቲ ኣፍ ልቢ ኣንታ ኣፍ ልበይ እባ ኣንታ ኣፍ ልበይ ኣንታ ቀሪብና ኒና ክንመውት ስጋም ንመውት እባ ንፃወር እንታይ ኢና እሞ ክንገብር ንስጋም ንመውት ዳሓ እንታይ እሞ ክንገብር ኢና። እዞም ደቀይ ጸሎት ንግበር ጥራይ በቃ ጸሎት ንግበር እዝግዮ ንበል ጸሎት ንግበር እንዳልና እዝግዮ እንዳልና ጸሎት እንዳገርና ንቕጽል ንቕጽል እታ ሓንቲ ትመጽእ ይቕይሩና እታ ሓንቲ ትመጽእ ይቕይሩና። ሸሞንተ መዓልቲ ጌርና ንኾን ኣብ መንገዲ ሽዑ ኬድና ኣብ ሓደ ቦታ በጺሕና ኣብ ሓደ ቦታ በጺሕና ብጣውላ ዝተሰርሐ ከምዚ ኮንቲነር ብዚንጎ ምሻ ኣሎ ብጣውላ ዝተሰርሐት ቦታ በጺሕና ኣብ ትሕቲ ጎቦ ኣብ ትሕቲ ጎቦ ብጣውላ ተሰርሐት ኣብኣ ነዞም 13 ሰባት ኮፍ ኣቢሎምና ሓደሽቲ ሰባት መኪና ገይሮም መፂኦም። ኣብኣ ኣሕዲሮምና ክልተ ክፍሊ እያ እሳ። ኣብኣ ኣሕዲሮምና ሕጂ ባሕሪ ክትኣትዉ ኢኹም ይብሉና። ብኢዶም ገይሮም ከምዚ ገይሮም ነቲ የርእዩና መርከብ ክትወስደኩም እያ ጃልባ ክትወስደኩም እያ ይብሉና ኣለዉ። ኣብ ባሕሪ ክትስቀሉ ኢኹም ክትኣትዉ ኢኹም ይብሉና። ዋ በቃ እቶም ነንሕድካ ትኳታዕ ንባሕሪ ደኣ እንታይ ክንገብር ኢና ክንኣቱ በየን እዩ ደኣ ንሲና ክትከይድ ዶ ደኣ ባሕሪ ኣሎ እዩ ከመይ እንታይ ኢና ክንገብር ክንከይድ ኢና መፂኦም ንሕና እዚኦም ዋላ ሓንቲ እንታይ እዮም ዝገብሩና ዘለዉ ንፈልጥ ኢና። ሕጂ ዳሕራይ ክንፈልጦ ኩሉ እዚ ብግብፂ ምስ ኣተና ይሻየጡ ዋጋ ዕዳጋ እዮም ዝገብሩልና ነይሮም። ቋንቋ ዝፈልጥ እቲ ቆልዓ ነንእሽተይ ዝኽእሎ እቲ ወዲ ማለት እዩ። ሲሉ ነንእሽተይ ዝኽእሎ ከምዚ እዩ። ዳሕራይ ኢና እዚ ኩሉ ነገር ክንፈልጦ። ሽዑ ኣብኣ ድማ እስከ ሓንቲ ለይቲ ሓዲርና ካልኣይቲ ለይቲ ክትሓድሩ ኢኹም እንዳበልና ከይሕደርና ለይቲ ውፅኦምና። ለይቲ ካብኡ ምስ ከድና ብዙሕ ነገር ናይ ቅድሚ ሕጂ ድማ ከምዚ ሰብ ዝድቅሰሉ ምልክት ኣብቲ ትሕቲ ጎቦ ከምዚ ናይ ዝብኢ ወገን ብዓይነት ቦታ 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 ከምኡ ነይሩ። እታ ገዛ ድማ ሓዳሽ እያ ንዓና ፀኒሓትና ብባኮ ዝተሰርሐት። ዋይ ኣሕዋትና ሳብዚኦም ዝድቅሱ ነይሮም ማለት እዩ። ናት ምልክታት በቃ ኣብኡ ትርኢ ዝኾነ ነገር ኣብ መንገዲ እዋ እዋ ዝኾነ በቃ ምልክት ኣብኡ ትርኢ ኣብኡስ ምልክታት ኢኻ ትርኢ ኣብኡ ነይሮም። እታ ገዛ ድማ ሓዳሽ ርኢናያ ብክሳይ ተሰርሐት። ኣብኡስ ኣብታ ዝነበረታ እቲያ ብዕንጨይቲ ዝተሰርሐት ገዛሲ በቲ እግሪ እግሪ ጎቦስ ከምዚ መሸኩዕ ናይ ሰብ ጉድጓድ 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 ከምዚ በዓቲ ዓይነት ነይሮም ማለት እዩ። ገሌና ሲና ንሕና ባዕልና ንመራመር በቃ ኣብኡስ ክገርመክ ናበይ ክሃድሙ ኢሎም በቃ ክንሸይን እወ ብር ኣብ ከምዚ በዓት ነገር ናበይ ክሃድሙ ናበይ እሞ ክኸዱ ተባሂልና ኣብቲ ቦታ እቲ በቃ ይርእዩኻ ክንሸይን ትብሎምሽ ብማዕዶ ይርእዩኻ በቃ ናበይ ኢኻ እሞ ክትሃድም በብሓደ እንዲዮም ከሽኑኻ ካባኻስ ግልል ይብሉ ናበይ መሲሉ በቃ ናበይ ምህደምስ ወላ ሓንቲ ነገር የብልካ ምስኦም ኢኻ ኮፍ ክትብል እንታይ ርኢኻ መፂኻ ወላ ሓደ ፀም ዝበለ ሓደ ድማ ሸኒ ይመፅእ እንታይ ርኢኻ ወላ ሓደ ፀም ዝበለ ወላ ሓንቲ ኣብኣ ሓዳሽ በርሚል ኮፍ ኣቢሎምና ፀኒሖም ኣብኣ ማይ ሰቲና ኢና ማይ እቲ ሓደ በንዚን ወስኸሉ ነዚ ማይ ይብሎ ኣሎ ክትከፍሉ ኢኹም ሰዲ ነቲ ማይ ድመፀ ኣብ ኬሳ ፅዒኖም ዘምፅኦስ ንዑስ በንዚን ክእትውሉ ንሕና ድማ ስባ ከምኡ ይበለኒ ዓይኑ ከነንቁሮ ከምኡ ይበለኒ ሰብ በንዚን እንተኾይኖም እዮም በንዚን ገሮም ዘስቲና ንብሎ ንሕና በንዚን እትወሉ ኢልካ እዩ ክበሃል ፀኒሑ ምስቲ ሓደ እኮ ኣብዎ ገለ ይብለና ኣብቲ ማይ እቲ በንዚን ክኣቱ ንሕና ንስኻ ንባዕልኻ ኣይትፈልጥን ኢኻ ንዑ ኢና ንሕና ንዝብል በቃ ዓይኒ ዓይኑ ናብኡ ኢና ንቐርብ በቃ ኣስኩት ሱቕ በሉ ሱቕ በሉ ሱቕ በሉ ሓበሻ ኣይትዛረቡ በቃ ይብሉና። ንሕና ከምዚኣ እንዳበልና ከምዚኣ እንዳበልና እስኪ ተበልናስ ዝሓሊ መፂና ኣብታ መኪና ኣበጊሶምና ማለት እዩ። ኮቦርታ ሸፊኖም ኣበጊሶምና። ኮቦርታ ሸፊኖም ምስ ኣበጉስና ዛሕሊ መፅና። እውይ እታ ባሕሪ ዝብልዋስ እዚኣ እታ ባሕሪ መፅያ፣ ኣብ ባሕሪ ክንኣቱ ኢና። ሕጂ ካብታ ባሕሪ ሕና ቀጢስና ንሰግር መሲልና ኣብ ባሕሪ እትዮም ለይትን መዓልትን ለይትን መዓልትን ኣብታ ባሕሪ ወየ ኬክ የለ ወየ ባኒ የለ ገለ የለ ናብታ ባሕሪ። ብደንቢ መርከብ ተሰቒልኩም? ዝተሰርሐት እንዲ ሓንቲ ነቕነቕ። እወ ጃልባ። መርከብ ኣይኮነት ጃልባ ድያ እዛ ብዕንጨት ዝተሰርሐት እያ። እወ። ብዕንጨት ዝተሰርሐት እያ ነቕነቕ ትብል እያ። ካብኡ መዓት ሰንደል ጫማታት ካብቲ ባሕሪ ሒዘ እያ መፅያ። ኣውሪዶሞ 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 ከሚሮሞ ከርሚሮሞ ሽዑ ንዓና ናብኡ ተሰቐሊሎምና። ኩሉ ስጋብ ንዓይ ብፍላይ ስጋብ ክሳድ እናበፂሕና ነቶም ንውሕ ዝበሉ እምበር ሓይሽ ናብታ መርከብ ክንኣቱሲ ሓያለ ቀሪብና። ናብኣ ኣቲና ክምብል ክምብል እያ ትብል። ክምብል ክምብል እያ። እዝግዮ እዝግዮ በስመ ኣብ ወወልድ መንፈስ ቅዱስ ኢና ንብል። እዝግዮ እዝግዮ ኢና ንብል። ናብኣ ኣትዮምና ክልተ ለይትን ክልተ መዓልትን ኣብኣ ተንሳፊፍና። እቲ ማይ እቲ ማዕበል መፂኡ እቲ ጨው ናብ ገፅና እዩ ዝሽፍነና ሓፍ እንዳበሉ። ሽዑ ሓንሳብ ናብቲ ማእኸል ባሕሪ ጠጠው ተምላስ በቃ ተምላስ ኩላና ተምላስ ናብኡ ኩሉ ነገር እቲ ሽንትና እቲ ዛሕልኡ እታ ፀሓይ ክትበርቕ በቃ ትሪኣ ከም ገለ በቃ ኩላ ሰብ ተምላስ ኮይና እቲ ማይስ ገጭቡ ንሕና ኣብኣ ክንመውት ኢና ኢልና ነርና። ኣብኣ ኢና ክንመውት ገጭቡ እቲ ጨው ናብ ዓይንና ዝኩሉ ዓይንና ሰመርመርመር ዝኩሉ ነብስና ጥስጢስ በኣ ለይትን መዓልትን ለይትን መዓልትን ገለ ትዝርብ ተበልና ድማ ዝመረተት እያ እታ ብረት በዚኣ ጌርና ክንቀትለኩም ኢና። እቲ ዑመር ዝበሃል ንዓ ቅተለኒ ኢልዋ ኣነ ክመውት ስለ ዝኾንኩ እቲኣ ብረት ድማ ጠስጢሳ እያ እተን ንሪኣ ኣለና ጠስጢሳ እያ መሪታ እያ ብማይ። ንሶም ጥራይ ሻሂ ኣፍሊሖም ውሽጡ ትው ዝበለ ፀባብ ገዛ ኣላ ኣብኣ ላፍታ ብዕንጨይቲ እያ ተሰሪሓ እታ መርከብ ኣብኣ ኣትዮም ሕጂ ክሳይ ክመፀና ከሎ ማይ ብዙሕ ክመፀና ከሎ ካብኣ ገለ ነገር ግብ ኣቢሎም ናብቲ ባሕሪ እትዎ ምሽ ጠጠው ተብለና ጠጠው መበልና እንታይ እዩ ገለ ረዚን ነገር እዩ ድርብዎ ናብቲ ባሕሪ ዳሕራይ ድማ ይስሕብዎ። ከምዚኣ እንዳና ለይትን መዓልትን ዳሕራይ ኣውፂኦም ካብቲ ባሕሪ ላንድ ቴሌፎን ድማ ኮይኖም ይራኸቡ እዮም። ደንጊኹምና ድዩ እንታይ እዩ ድብል እቲ ዘረባ እንድዒ ንፋስ ኮይንና ማዕበል ኮይንና እዩ እኮ ዝብሎ ዘሎ እሱ እዩ ከምኡ ዝብለና ዘሎ ማዕበል ኮይንና እዩ ዝብሎ ዘሎ ትሰምዖ ዘለኹም ከምዚኣ እናበልና ከምዚኣ ገርቢብና ላንድ ፀኒሓትና ሽዑ ድማ እዚአን ናይ ወተሃደር ከምታ ናይ ዓባስ ማለት እዩ። መሬት ምስ ኣተኹም። እወ መሬት ካብኡ ውፃ ተባሂልና ሓፍ ኣቢሎም ንዓና እቶም ኣወዳት ብክልተ ወገን ሒዞም ርኽሽሽ ርኽሽሽ እንዳልና እሱ ድማ ውሒጥና ካብቲ ባሕሪ ምስ ወፀና ድማ ውሒጥና ያላ ያላ እንዳበሉ እንዳሰሓቡ እንዳሰሓቡ ኣብታ መኪና ስቕ ኢሎምና። መሊስና ኸድና ካብ ኣውፂና ሕጂ እዚ ሲናይ በፂሕና ንኸውን እዚ እንታይ እሞ ሲና እንታይ ኢና ከም ክንፈልጥ ዋላ ሓንቲ ጉስስ ጉስስ ኣቢሎም ኣብኣ ድማ ተረሽረሽ ኢሎም ረሽርሾሞ ናብ ርእሲ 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 ርሽርሽ ኣቢሎም ኮቦርታ ሽፍን ኣቢሎም ኣብኣ ድማ ኮቦርታ ተሸፊና ከም ዑፍ እያ ትበርር ከም ዑፍ እንዳሓጓጎፁ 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 ወሲዶም ፀልሚቱ ክንከይድ ክንከይድ ፀልሚቱ ፀልሚቱ ክንከይድ ውግሕ ምሰለኒ ኣቲና ሽዑ ፃዕዳ መፅያ እታ ናይ መንገድና ናይ ቀደምና ፃዕዳ ቶዮታ መፅያ እተን 2007 2009 ዝብል ፅሑፍ ዘለወን እሳ መፂና እሱ ድማ ናብኦም ኣስጊሮምና እሶም ድማ ናብኦም ኣስጊሮምና ኣለኺ ምሳይ? እወ ኣለኹ ኣለኹ። ኣሰጊሮም እሱ ድማ ወሲድና ወሲድና ንሕና ጥሜት ሜትና ንብሎም ክትበልዑ ኢኹም ሕጂ ክትሰትዩ ኢኹም በቃ ሕጂ ክትበልዑ ክትሰትዩ ኢኹም እንዳበሉ ወሲዶምና ካብታ ፃዕዳ ንእሽተይ መኪና ከምዘን ካሬና ናይ ገዛ ንእሽተይ መኪና ኣምፂኦም። እወ። እቲኦም ሰለስተ ኢትዮጵያውያን ግን ማዕለሽ ባሕሪ ከይኣተና ኣብታ ባኮ ትሪፎሞም ንሕና ኢትዮጵያዊና ኢና ምስ በልዎም። ናበይ ከም ደበሉ ወላ ሓንቲ ደሃዮም ኣብኣ ትሪፎሞም ንዖም ሰለስቲኦም ነቶም ኤርትራውያን ጥራይ ነቶም 10 እቲኦም ካልድ እቲ ሓደ ተወልደ ሓደ ሽሙ በቃ ረሲዐዮ ንሳቶም ሰለስቲኦም ኣብኣ ተሪፎም። ኩሊሶም ድዮም ሓሪዶም ከውፅዎም እንታይ እዮም ክገብርዎም ጥራይ ኢና ንሕና ሕጂ ንብል እንታይ እዮም ክገብርዎም እንድዒ ፈለጥና። እንታይ እዮም ንሶም ተሪፎም ኢትዮጵያውያን ምሰልና ዋላ ከምኡ እንዳበሉ እዮም መፂኦም ኢሎምና ንዓና ንሕና ኢትዮጵያውያን ኢና እንዳበልና ክቐትልዎም እንዳበሉ እዮም መፂኦም ኣብኣ ተሪፎም 10 ሰብ ኢና እዞም 10 ሰብ ንኸይድ ንኸይድ ኣብታ ፃዕዳ ምስ ተሰቐልና ካብታ ፃዕዳ ናይ ገዛ መኪና መፅያ ሓሙሽተ ሰብ የውርድና። ሓሙሽተ ሰብ ኣውሪዶም መን እስከ ተስፋ ኣለም ናሆም ኣነ ባባ ሙሉጌታ መን እዩ ሓሙሽተና በቃ ሓሙሻይና ዑመር ድዩ ሓሙሽተ ወ ዑመር ደኣ ከይከውን ሓሙሽተና ወሪድና ሓሙሽተና ወሪድና ንእሽተይ መኪና በብሓደ ሸለውለውለው እዮም ዘብሉኺ ነብስኺ ድፍ ድፍ እንዳበሉ ኣብታ ናይ ሰለስተ ትግባእ ሓሙሽተ ሰብ ሓሙሽተና ሓቂፎምኒ ንዓይ ክልተ ተሓቂፍና ሰለስተ ኮፍ ኢሎም ከምዚኣ ገይሮም እቶም ሓሙሽተ ድማ ኣትሪፎም ናበይ ወስና ኪተበልና ብብሊኮ ዝተሰርሐ ገዛ ብሊኮ ዝተሰርሐ ገዛ ይእትዮምና ማለት እዩ። ኣብኡ ኪተበልና ሰንሰለት በቃ ብሩር ዝመስል ሓድሽ ሰንሰለት ካብኡ በብሓደ ይእትዮም ምሸት እዩ ዝፀልማት እዩ ይኣስሩ እቱ ኢሉስ መጀመርታ ተስፋ ኣለም እዩ ኣትዩ ጌጋ ክልኣለይ ኣትዩስ ተስፋ ኣለም ተኣሲሩ ፀኒሕዎ እኖም ኪትበልኩስ ተኣሲሮም ብሰንሰለት እግሮም ውይ በስመ ኣብ መዓት ኣወዳት እዮም ከክንዲ ገለ መናእሰይ ንኣሽቱ ንዓይ ድማ ምሶም ኣብኣ ሰንሰለት እቱ ሽዑ ልችያ በላ። ንዓይ እንታይ እሞ ኣበይ እሞ ልችያ? ዋይ ጓለይ፣ ዋይ ጓለይ እንዳለ ዘረባ ኣይፍቀድን እዩ። ከምኡ ዋይ ጓለይ ዓኽ እንዳበለ ባባ ሱቕ በሉ፣ ሓበሻ፣ ሓበሻ እዚኣ ጥራይ ኢና ንሰምዕ። ሓበሻ ሱቕ በሉ፣ ሱቕ በቃ ዘረባ የለን። ፅንሕ ፅንሕ ኢሎም ድማ ንዖም ንዓና ኣፅኒሖም ናብኦም ተመሊሶም ማለት እዩ። ዓሰርቴና ብሰንሰለት እግርና ንዓሰርቴና ኣላጊቦም ሚስኮተታት ገይሮም ማለት እዩ። ኣቦይ ናደኡ ካንዶ ረጊምኩማ ብርኽቲ ዓደይ፣ ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተም ውላደይ። ኣቦይ ናደኡ ካንዶ ረጊምኩማ ብርኽቲ ዓደይ፣ ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተም ውላደይ። ኣታ መን ኢኻ ካራ ዝሰሓልካ መሕረዲኻ፣ ገመድ ዝተታዕካ መሕነቒኻ፣ ሓለንጊ ሰብ ቢሕካ መግረፊኻ፣ ብደም ዓሊጽካያ ገዛኻ። ኣታ መን ኢኻ ካራ ዝሰሓልካ መሕረዲኻ፣ ገመድ ዝተታዕካ መሕነቒኻ፣ ሓለንጊ ሰብ ቢሕካ መግረፊኻ፣ ብደም ዓሊስካያ ገዛኻ። የማነ ባርያ ኳስ ነጊሩ፣ ዓፍራ ከይትረግጹ ክትሰግሩ። ዳዊት ደጊምዋ ትማሊ፣ መን እዩ ተሓታቲ? የማነ ባርያ ኳስ ነጊሩ፣ ዓፍራ ከይትረግጹ ክትሰግሩ። ዳዊት ደጊምዋ ትማሊ፣ መን እዩ ተሓታቲ? እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም። ዓርቢ ምሸት ካልኣይ ክፋል ናይዚ መደብ ሒዝናልኩም ክንምለስ ኢና። ክሳብ ሽዑ ሰናይ ቅነ።